መርሊን። ድማ መርሊን ካብ ክፋል 19 ጀሚረ ሒዘልኩም መፅየ ኣለኹ። ኣብ ዝሓለፈ ክፋል ካብ ዝረኣናዮ ንንጉስ እተር እውን ከም ዝፈትዋ ክትገብሮ ክትፍትን ኮላ ርኢናያ ነይርና። ጋየስ እውን ቅድሚ ሕጂ ሕክማ ስለ ዝነበረ ንመርሊን ፈውሲ ኣብፅሐላ ኢልዎ። እንተኾነ ግን ሕማም ከም ዘይብላ ስለ ዝነገረቶ ንመርሊን ጋየስ ክጠራጠር ከሎ፣ መርሊን እውን ናይ ጋየስ ዘረባ ሰሚዑ እንዳተጠራጠረ ከሎ ርኢና ኢና ወዲእና ነይርና። ኣብዛ 19 ክፋል እውን ክንቅጽል ከለና እዛ ካትሪና ይበሃል ኢላ ተላልያቶም ዘላ ትሮል ምስ ንጉስ ኦተር ብምዃን ቅድሚ ቁርሲ ተዛዊሮም ንኽመጹ ኣብ ፈረሶም ድይቡ። ካብቲ ከባቢ ንእሽተይ ስለ ዝረሓቑ መርሊን ነዚ ኣጋጣሚ ብምጥቃም ገለ ጭብጢ ክኾኖ ዝኽእል ነገር ክረክብ ስለ ዝደለየ ናብ ውሽጢ ገዝኦም ኣትዩ ክፍትሽ ይጅምር። እንተኾነ ግን እቲ ዮናስ ዝተባህለ ናታ ቦዲጋርድ ብዙሕ ኣይጸንሐን፣ ንመርሊን ኢድ ከፈንጂ ይሕዞ። ጆናስ ንመርሊን እንታይ ክትገብር መጺኻ ኢሉ ሓቶ። መርሊን ግን ኣንሶላ ክቕይረልኩም እየ መጺአ ነይረ ኢልዎ። ብሰላም ካብቲ ገዛ ክወጽእ ምስ ተበገሰ ብዘይሓሰቦ ኣጋጣሚ ነቲ ጆናስ ብድሕሪት ምስ ረኣዮ ጭራ ከም ዘለዎ የስተውዕል። መርሊን ተቐላጢፉ ናብ ጋየስ ይኸይድ እሞ እቲ ዝረኸቦ ኩሉ ከዕልሎ ይጅምር። ኣብቲ ገዛ ገለ ሕማቕ ሽታ ከም ዝሸትትን እቲ ዓራት እውን ክሳብ ሎሚ ደቂሳትሉ ከም ዘይትፈልጥ ዝገደደ ድማ ጆናስ ጭራ ከም ዘለዎ ምስ ነገሮ ጋየስ ነዚ እንዳሰምዐ ኣዝዩ ይደናገር። በዚ ዘስተውዐልዎ ነገር ክልቲኦም ካብ ሎሚ ንደሓር ንካትሪና ጥዑይ ጌርና ክንሕልዋ ኣለና ይበሃሃሉ። ካትሪናን ኡተርን ግን ኣብ ገምገም ቃላይ ኮፍ ኢሎም እንዳዕለሉ፣ ንሳ እውን ኡተር ከይረኣያ ነቲ ጽሩይ ፍረታት ናብቲ ቃላይ እንዳደርበየት፣ ንኡተር እውን ክልቴና ኣብዚ ሕጂ ግዜ ወላ ሓደ ሰብኣይ ይኹን ሰበይቲ ስለ ዘይብልና ኣብ ፍቕሪ ንደጋገፍ እንዳበለት ናይ ፍቕሪ ቃላት እንዳመገበት ኣብ ስምዒት ከተእትዎ ትፍትን። ሽዑ ንካሚሎት ምስ ተመልሱ ጋየስ ናብ ንጉስ ኡተር ይመጽእ እሞ ሽዑ በዓል መርሊን እንዳረኣይዎም ናብ ካሚሎት ይምለሱ እሞ ንምሸቱ ጋየስ ናብ ንጉስ ከይዱ ካትሪና ቀደም ንእሽተይ ኮላ ዘይድሕን ናይ ኣዕጽምቲ ሕማም ነይርዋ። ኣብዚ ሕጂ ግዜ ሕሽዋ ምስ ረኣኹ ኣዝዩ እዩ ገሪምኒ ንብሎ። ንጉስ ድማ ካትሪና ኣብዚ ሕጂ ግዜ ጋሻና እያ፣ ስለዚ ከነኽብራ ይግባእ እዩ። ስቕ ኢልካ ዘይከውን ዘረባ ኣይትዛረብ ኢሉ ንጋየስ ገሲጽዎ ይኸይድ። ንጉስ ኡተር ግን ብውሽጡ በቲ ነገር ስለ ዘይቀሰነ ንምሸቱ ንካትሪና ከይዱ ይሓታ እሞ ንሳ ድማ እወ ሓቁ እዩ፣ ቀደም ዘይድሕን ሕማም ነይርኒ እዩ፣ ሕጂ ግን ተኣምር ብዝመስል መገዲ ሓውየ ኣለኹ። እዚ ኩሉ ግዳይ ግን ንጎኒ ገዲፍና ብዛዕባ ናተይን ናትካን ርክብ እንዶ ንዓልል እንዳበለት ክትስዕሞ ተቐርብ እሞ ንጉስ ኡተር ግን ስምዒቱ ተቋጻጺሩ ብዙሕ ተዘይተሃወኽና ይሓይሽ ኢልዋ ካብቲ ዝነበሮ ይትስእ። ካትሪና ግን ኣዚኻ መልክዓኛ ጻዕራም ንጉስ ኢኻ ትብሎ። ንጉስ ኡተር ግን ኩሉ ንጎኒ ገዲፉ ቀስ ኢልና ግዜ ጥራይ ንሃቦ እምበር ኩሉ ብግዜኡ ክመጽእ ኢልዋ ከይፈተወት ካብቲ ገዛ ወጺኣ ትኸይድ። ምሸት ምድሪ ንንጉስ ተሰናቢታቶ ናብ ክፍላ ምስ ኣተወት ግን ብኹሉ በቲ ነገራት ዘይቀሰነ መርሊን ክከታተላ ስለ ዝነበሮ ናብ ናይ ኣርተር ገዛ ኣትዩ መስትያት ኣልዒሉ ብማጂክ ገይሩ ኣብ ትሕቲኡ ዘላ ንካትሪና ክከታተላ ይጅምር። ኣብዚ ግዜ እዚ ካትሪና ናብ ትሮል ተቐይራ ስለ ዝነበረት መርሊን ነዚ ርእዩ ኣዝዩ ስንብድ። ብዙሕ ከይደንጎየ እውን ኣርተር ስለ ዝተስአ መርሊን ኣዝዩ ተሰናቢዱ ነታ መስትያት ናብ መሬት የውድቓ። ኣርተር ንመርሊን እንታይ ትገብር ኣለኻ? ንካትሪና ትከታተላ ተሃሊኻ? እወ ጽብቕቲ እያ ኩላትና ንፈልጥ ኢና። እንተኾነ ግን ስርዓት ተገበርካ ይሕሸካ ኢሉ ንመርሊን ኣውፂኡ ይሰዶ። መርሊን ካብ ናይ ኣርተር ገዛ ድሕሪ ምውፅኡ ተሓቢኡ ክጽበያ ይጸንሕ እሞ ካትሪና እውን ካብ ገዛኣ ወፂኣ ናብቲ ጆናስ ዘዳለወላ ኣዝዩ ጨናዊ ዝኾነ ረሳሕ ቦታ ናብኡ ኸይዳ ትድቅስ። መርሊን እውን ደድሕሪኣ ተኸታቲሉ ትሮል ምዃናን ኣብ ከምዚ ዓይነት ረሳሕ ቦታ ከም ትድቅስን ርእዩ ኣዝዩ ሰንቢዱ ይኸይድ። ኣብዚ ሰዓት እዚ ግን እቲ ጋርድ ናይታ ትሮል ጆናስ ዝተባህለ እውን ንመርሊን ተሓቢኡ ርእይዎ እዩ ነይሩ። ዝተፈጥረ ዘይፈለጠ መርሊን ድማ ተቐላጢፉ ናብ ጋየስ ከይዱ እቲ ዝረኣዮ ኩሉ ነገራት ንጋየስ ይነግሮ። ጋየስ ድማ እዞም ፍጥረታት ትሮልስ ዝበሃሉ ኣዝዮም ዘፈንፍኑ ኣብ ረሳሕ ቦታ ምንባር ዝፈትዉ እዮም። ጽሬትን ጽፈትን ድማ ጠቕላላ ምቾት ስለ ዘይህቦም ኩሉ ግዜ ርስሓት እዮም ዝመርጹ እንዳበለ ንመርሊን ድሕሪ ምንጋሩ እዛ መጽያ ዘላ ካትሪና ሃብትን ንግስነትን ናይ ኡተር ደልያ ምዃና ተረዲእዎ ንጽባሒቱ ንግሆ ናብ ኡተር ኸይድ። ጋየስ ዘረብኡ ጀሚሩ ክሳብ ሎሚ ኣነን ንስኻን ነዊሕ ሽግራትን ላዕልን ታሕትን ሓሊፍና ኢና ኣብዚ በጺሕና። ሎሚ እውን ሓደ ሓቂ ክነግረካ ይደሊ እየ። እዛ ትሪኣ ዘለኻ ካትሪና ናይ ብሓቂ ሰብ ኣይኮነትን ትሮል እያ ይብሎ እሞ ኡተር ድማ ኣዝዩ እንዳሓረቐ ንዓ በጃኻ ዘይከውን ዘረባ ኣይትዛረብ ይብሎ። ጋየስ ድማ ዘረብኡ ቀጺሉ እስከ ሕሰቦ ምሉእ ቤተሰባ ሞይቱ ንሳ ጥራይ በይና ተሪፋ። ካልኣይ ከኣ እቲ ቀደም ዝነበረ ሕማም ሓውዩ። ንሱ ጥራይ እውን ኣይኮነን ንሕና ነቕርበላ መግቢ ክትበልዕ ርኢኻያ ኣይትፈልጥን ኢኻ። እቲ ምኽንያት ድማ ትሮል ዝበስበሰ መግቢ ስለ ዝፈትዉ። እዚ ኩሉ እንዳረኣኻ ገለ ነገር እሞ ክትሓስብ ኣለካ። ብዝኾነ ኮይኑ ኣነ ክነግረካ ዝደለኹ ገለ ነገር ተሃዊኽካ ከይትፍጽም ጥራይ እዩ። ብዝተረፈ ቀስ ኢልካ መርምራ ይብሎ። ንጉስ ግን ናይ ጋየስ ዘረባ ደስ ኣይበሎን። ኡተር ግን ኣዝዩ እንዳሓረቐ ተሃዊኽካ ገለ ነገር ከይትገብር ዲኻ ዝበልካኒ? ጋየስ ከምዚ ትዛረቦ ዘለኻ እንተቐጺልካ ህውኽ ውሳኔ ኣብ ልዕለኻ እየ ከካየድ ኢሉ ንጋየስ የፈራርሖ። ምስኪናይ ኡተር ብፍቕሪ ዓዊሩ እዩ። ካትሪና ግን ንገዛኣ ምስ ኣተወት ጆናስ ይቕበላ እሞ እቲ መርሊን ዝተባህለ ጊላ ይከታተለና ኣሎ ክቐትሎ ዶ ይብላ። ንሳ ድማ ኖኖ ተሃዊኽካ ዝኾነ ነገር ከይተካይድ ምኽንያቱ ክጥርጥሩና ክእሉ እዮም። ኣነ ንንጉስ ኡተር ኣዘራሪበ ገለ ነገር ውሳኔ ኣብ ልዕሊኡ ከም ዝገብር ክገብር ክፍትን እየ። እንተዘይሰሚዑና ኸኣ ብኣስማት ክንከዶ ኢና ኢሎም ናይ ክሳድ ኣዳልዮም መርፍእ ገይሮም ካብ ኢዶም ደም እንዳውፅኡ ኣብ ልዕሊ እታ ናይ ክሳድ ንእሽተይ ደም ጥብ ኣቢላ ምስ ጆናስ ተሓጋጊዞም ኣብታ ናይ ክሳድ ኣስማት ይገብሩላ። ንምሸቱ ካትሪና ከም ኣመላ ምስ ንጉስ ኮፍ ኢላ ብቓላታ ናብ ፍቕሪ ከተእትዎ ክትፍትን ምስ ጀመረት ንጉስ ድማ ናተይን ናትክን ነገር ንእሽተይ ንህወኽ ኣለና። እስከ ንስኺ እውን ንስድራኻ ሓብርዮም። ንሳቶም ብዛዕባና እንታይ ከም ዝሓስቡ ክንፈልጥ ኣለና። ኣነ እውን ብወገነይ ከምኡ ክገብር እየ። ነዊሕ ግዜ ኸኣ ስለ ዘለና ብዙሕ ተዘይተሃወኽና ይሓይሽ ኢሉ ንካትሪና ይዛረባ። ነዚ ዝሰምዐት ካትሪና ድማ ኣዝያ እንዳሓረቐት ኣብ ገጻ ግን ከይተነበ እሞ ቅድሚ ምኻደይ ህያብ ሂበካ ክኸይድ ይደሊ እየ ኢላቶ። እታ ጥንቆላ ዘለዋ ናይ ክሳድ ከም ህያብ ኣምሲላ ኣብ ክሳዱ ትገብረሉ። ኣብዚ ግዜ እዚ ኡተር ብዙሕ ከይደንጎየ ኣብ ፍቕሪ ይወድቕ እሞ እዛ ህያብ እዚኣ ጠቕላላ ካብ ክሳደይ ኣይከውፅኣን ይብላ። ንሳ ድማ ተቐብል ኣቢላ ኩላቶም ክፉእ መልክዐይ ክረኣዮም ከሎ ንስኻ ግን ጽባቐይ ጥራይ ክረኣየካ እንዳበለት ከንፈሩ ትስዕሞ። ኩሉ ነገር ከም ዝሓሰበቶ ድሕሪ ምዃኑ ናብቲ ኩሉ ግዜ ትድቅሰሉ ቦታ ትኸይድ እሞ ጆናስ ምስ መጸ ንኡተር ከም ድሌትና ጌርናዮ ኢና። ካብ ሕጂ ኣብ ኢድና ዘሎ ባምቡላ እዩ። ኡተር ድማ ንጋየስ ጸዊዑ ኣብ ልዕሊ ካትሪና ኩሉ ዝጠርጠርካዮ ነገር ጌጋ እዩ። ኣብዚ ድማ ክትጸንሕ ኣፍቂደላ ኣለኹ ይብሎ። ኣብዚ ግዜ እዚ እታ ጥንቆላ ዘለዋ ናይ ክሳዱ ክትሰርሕ ኮላ ንሪኣ። ጋየስ ተቐላጢፉ ናብ መርሊን ይኸይድ እሞ ንጉስ ኡተር ግድን ብዛዕባ እዛ ትሮል ክፈልጥ ኣለዎ ይብል። እዚ ነገር እዚ ክኸውን እንተኾይኑ ድማ መርሊን ግድን ኢኻ ንስኻ ማጂክ ክትጥቀም ዘለካ ይብሎ። መርሊን ድማ ካትሪና እኮ ካብ እግሪ ንጉስ ኣይትተርፍን እያ፣ ኩሉ ግዜ ብጥቕኡ እያ ዘላ፣ ኣብ ቅድሚኡ ማጂክ ክጥቀም ማለት ድዩ ይብሎ። ኣብዚ ግዜ እዚ ናይ ጋይስ ኣጠማምታ ጸገም የለን ዋላ ኣብ ቅድሚ ንጉስ ተጠቐም እዩ ዝመስል ነይሩ። ግዴታ ዝኾኖ መርሊን ድማ ከይፈተወ ነቲ ትእዛዝ ተቐቢሉ ንትሮል ከቃልዕ ተኾይኑ ክጥቀሞ ዘለዎ ናይ ኣስማት ቃላት ካብ መጽሓፍቲ ክደሊ ይጅምር። ኣብ ከቢድ ፍቕሪ ዘሎ ኦተር ግን ንሳቶም ብዘይተጸበይዎ ካልእ ውሳኔ ይውስን። ንኹላቶም ይእክቦም እሞ ካብ ጽባሕ ጀሚርና ምስ ካትሪና ክትምርዖ ኢና። ካብ ሽዑ ንድሓር ድማ ሓድሽ ኣገዛዝኣ ካትሪና ከም ንግስተይ ኣነ ድማ ከም ንጉስ ኮይነ ክመርሐኩም ይብሎም። ነዚ ሰሚዖም ኩላቶም እንዳሰንበዱ መርሊን ኣርተር ከይተረፈ ኣዝዩ ይስንብድ። መርሊን ድማ ማጅጉ እንዳተጠቕመ ሓቀኛ ምስሊ ናይ ካትሪና ትሮል ምዃና ከቃልዓ ይፍትን። ማንም ዋላ እኳ ተዘይረኣዮ እንተኾነ ግን እኹል ግዜ ስለ ዘይረኸበ ክቕይር ኣይከኣለን። ንመርሊን ብዘይካቲ ጆናስ ወላ ሓደ ዝረኣዮ ኣይነበረን። ሽዑ ካትሪና ተቐላጢፋ ናብ ክፍላ ትምለስ እሞ ጆናስ ደድሕሪኣ ስዒቡ ናብ ትሮል ከይተቐየረት ኮላ ሓገዝ ዝኾና ፈሳሲ ዝስተ ይህባ እሞ ቀጺሉ ድማ እዚ ኩሉ ነገር ክፍጽም ዝጸንሐ እቲ መርሊን ዝተባህለ ጊላ እዩ። ንኻልእ መዓልቲ እውን ከምዚ ከይገብረና ተቐዳዲምና ሕጂ ንዕኡ ዝኸውን መጻወድያ ከነዳሉ ኣለና ይበሃሃሉ። መርሊን እውን ናብ ኣርተር ይኸይድ እሞ ምናልባት ንሱ ተሰምዖ ኢሉ ካትሪና ትሮል ምዃና ይነግሮ። ኣርተር ግን ክኣምን ስለ ዘይከኣለ ነቲ ዘረባ ከም ቁም ነገር ኣይረኣዮን። በቲ ነገር ዘይተሓጎሰ መርሊን ድማ ካብኡ ወፂኡ እንዳኸደ ከሎ ጆናስ ኣብ መገዲ ይጸንሕ እሞ መርሊን ናብቲ ከባቢ ምስ በጽሐ እንዳበኸየ ኣድህቡ ይስሕቦ። እንታይ ኾንካ ኢሉ ምስ ሓተቶ ድማ ካትሪና ልክዕ ከም እሱር ጌራ ተሳቕየኒ ኣላ። ብተወሳኺ እውን ከምቲ ንስኹም ትርእይዋ ዘለኹም ኣይኮነትን። መልክዓ እያ ቀይራ እምበር ኣራዊት እያ። ኩሉ ዕላማኣ ንንጉስኩም ኣጋግያ ንሳ ናይ ክብሪ ስልጣን ክትረክብ ኢሉ ንመርሊን ድሕሪ ምዝራቡ፣ እቲ ካብ ትሮል ናብ ሰብ ዝቕይራ መድሃኒት ኣበይ ከም ዘሎ ኣነ ይፈልጦ እየ። ኩሉ ግዜ ባዕለይ ስለ ዝህባ ኣበይ ከም ተቐምጦ ስለ ዝፈልጥ ክነግረካ። ሎማዓንቲ እንተሕሊፍካያ፣ ጽባሕ ንንጉስ ክትምርዖ እያ፣ ንግስቲ ክትከውን እያ ኢሉ የእምኖ። መርሊን በቲ ነገር ዋላ እኳ ኣዝዩ እንተተጠራጠረ፣ ኣማራጺ ስለ ዘይነበሮ ግን ናብቲ ዝበሎ ቦታ ከይዱ ነቲ ፈሳሲ ክደልዮ ይጅምር። ኣብ መንጎ ግን ብድሕሪኡ ካትሪና ናብ ትሮል ተቐይራ ትመጾ እሞ፣ ኣብ ውሽጡ ከሎ ንዓይ ካብ ተልእኾይ ኣይተትርፈንን ኢኻ ኢላ ተዛሪባ። ማጂክ ተጠቂማ ነቲ ብቲ ከባቢ ዝነበረ እምኒ ኩሉ ውሪዳ ንመርሊን መገዲ ትዓጽዎ። ሽዑ መርሊን በቲ ማጂክ ንእሽተይ ስለ ዝተሃስየ ኣብ መሬት ወዲቑ ድሕሪ ውሑዳት ደቓይቕ ይትስእ እሞ፣ እቲ ዝነበሮ ገዛ ብእማን ተጸቓቒጡ ተዓጽዩ ይጸንሖ። ቀጺሉ ግድን ማጂጉ ክጥቀም ስለ ዝነበሮ ምሉእ ለይቲ ክፍትን ሓዲሩ። እንተኾነ ግን ነቲ ቦታ ፈንቂልዎ ክወጽእ ኣይከኣለን። በዚ ምኽንያት ድማ ክሳብ ንጽባሒቱ ወጋሕታ ኣብኡ ይሓድር። መርዓ ካትሪናን ኡተርን ዝካየደሉ መዓልቲ ይኣክል። ካትሪና ብዘለዋ ኩሉ ነገር ተጸባቢቓ ትዳሎ። ናይ ካሚሎት ወተሃደራት ኩሉ እቲ ዘድሊ ነገር ኣዳልዮም። ነበርቲ ናይቲ ዓዲ እውን ኩላቶም ተኣኪቦም ስነ ስርዓት መርዓ ኡተርን ካትሪናን ክርእዩ ይዳለዉ። ኡተር ናይ ካትሪና ኢድ ሒዙ ቃል ኪዳን ናይ ምእሳር ስርዓት ምስ ተጀመረ፣ መርሊን እውን ብተመሳሳሊ ሰዓት ነቲ ተዓጽዩ ዝነበረ ገዛ ድሕሪ ክንደይ ጻዕሪ ፈንቂልዎ ይወጽእ። ሽዑ ናብቲ ኣዳራሽ ብጉያ ይኸይድ እሞ፣ ኣብቲ ኣፍ ደገ ምስ በጽሐ ግን ጆናስ ኣብኡ ጸኒሑ፣ "ኣይትኣቱን ኢኻ፣ ንስኻ ዕዱም ኣይኮንካን" ይብሎ። መርሊን ግን ስቕ ኢሉ ክኣቱ ምስ ፈተነ፣ ኣዝዩ ተዳኺሙ ስለ ዝነበረ፣ ጆናስ ሓኒቑ ይሕዞ እሞ፣ መርሊን ድማ ዋላ እኳ ኣዝዩ ተዳኺሙ ተነበረ፣ ኣስማቱ ተጠቂሙ ናብ መንደቕ የናግዖ። ብዘሕዝን ኣጋጣሚ ግን መርሊን ተቐላጢፉ ናብቲ ኣዳራሽ በጺሑ ዋላ እኳ ተኣተወ፣ ናይ መርዓ ስነ ስርዓት ተፈጺሙ፣ ካትሪንን ኡተርን ድማ ቃል ኪዳን ምስ ኣሰሩ ይርክቦም። መርሊን ትሮል ናይ ካሚሎት ንግስቲ ኮይና ምስ ረኣየ ኣዝዩ ይስንብድን ይሓዝንን። ኩላቶም ግን ወላ ሓደ ክገብርዎ ዝኽእሉ ነገር ስለ ዘይነበረ፣ ነዚ ኣዝዩ ዘሕዝን ኣጋጣሚ ተቐቢሎሞ ስቕ እብሉ። ካትሪና እቲ ትደልዮ ኩሉ ነገር ድሕሪ ምርካባ፣ ሕጂ ኡተር ኣብ ኢደይ እዩ። ግዝኣት ካሚሎት እውን ኣብ ኢድና እያ። ናይቲ መርሊን ዝተባህለ ድማ ናባይ ግደፎ እንዳበለቶ ንጆናስ ብሓንሳብ ክልቲኦም ይስሕቁ። ቀጺሉ ድማ ኡተር ይመጽእ እሞ ብፍቕሪ እንዳሰዓማ ብሓንሳብ ንኽድቅሱ ይሓታ እሞ፣ ካትሪና ግን ፈሊጣ እንዳበኸየት፣ ካብ ዝመጽእ ምሳይ ዝነበረት ናይ ክሳደይ ተሰሪቓትኒ ኣላ፣ ዝሰረቐለይ ሰብ ድማ ይፈልጦ እየ፣ ኣገልጋሊ ናይ ኣርተር መርሊን እዩ ኢላ ትነግሮ። ንጉስ ኡተር ድማ ነዚ ምስ ሰምዐ ኣዝዩ ሓሪቑ ንወተሃደራቱ ንመርሊን እሰርዎ ኢሉ ይእዝዞም። ኣርተር እውን ብመሰረት ትእዛዝ ናይ ኣቦኡ ምስቶም ካልኦት ወተሃደራት ብምዃን ንመርሊን እንዳደለዮን፣ ኩሉ ዝፍጠር ዘሎ ዘይፈለጠ መርሊን ድማ ኣብ ናይ ኣርተር ክፍሊ ተረጋጊኡ ካልእ ስርሑ ክገብር ከሎ ንሪኦ። ኣርተር ብገርሁ ናብ ክፍሉ ምስ ተመልሰ መርሊን ኣብኡ ስለ ዝጸንሖ። ሽዑ ቀጺሉ ሌዲ ካትሪና መርሊን ሰሪቑኒ ስለ ዝበለት ክትእሰር ወተሃደራት ይደልዩኻ ኣለዉ። ኣነ ክኣስረካ ስለ ዘይደሊ ተቐላጢፍካ ካብዚ ከተማ ጥፋእ ይብሎ። መርሊን ድማ ኣነ ዝሰረቕክዎ ነገር የለን። ከምቲ ዝበልኩኻ እዛ ካትሪና ትብልዋ ዘለኹም ኣራዊት ትሮል እያ እምበር ሰብ ኣይኮነትን ይብሎ። ኣርተር ግን ዝኾነ ኮይኑ ሕጂ ግን ከተምልጥ ጥራይ እዩ ዘለካ ኢሉ ነጊርዎ። መርሊን ወተሃደራት ከይረኣይዎ ተቐላጢፉ ካብታ ከተማ ይሃድም እሞ፣ ኣርተር እውን ናብ ኣቦኡ ከይዱ ክሕዝዎ ከም ዘይከኣሉን ካብ ካሚሎት ከተማ ከም ዝወጸን ይነግሮም። ካትሪና ነዚ ምስ ሰምዐት ኣዝያ ትሓርቕ እሞ፣ ኡተር ድማ ተቐብል ኣቢሉ፣ ዋላ ካብ ካሚሎት ወጻኢ ብወተሃደራት ጌርኩም ሒዝኩም ከተምጽእዎ ኣለኩም ይብሎም። እዚ ኩሉ ነገር ተፈጢሩ ምስ ኡተር ድሕሪ ምፍልላያ፣ ካትሪና ናብ ትሮል ተቐይራ ነቲ ዝበስበሰ መግቢ ክትበልዕ ከላ ርኢናያ። ኣብ ክንዲ ንንጉስ ጽቡቕ ዝሓሰበ ግን ከኣ ሕማቕ ዝገጥሞ ዘሎ መርሊን ድማ ወተሃደራት ከይረኽብዎ ኢሉ ኣብ በርሚል ተሓቢኡ ጸኒሑ ክወጽእ ከሎ ንርእዮ። ድሕሪኡ ናይ ከባቢኡ ኩነታት ይርኢ እሞ ማንም ወተሃደር ከይረኣዮ ተሓቢኡ ናብ ቤተ መንግስቲ ካልኣይ ግዜ ይኸይድ። ካትሪና እውን ኣብቲ ቤተ መንግስቲ ጸኒሓ ተቐላጢፋ ናብ ጆናስ ትኸይድ እሞ፣ እቲ ፈውሰይ ቀልጢፍካ ሃበኒ፣ እዚ ናይ ሰብ ጽፈትን ናይ ሰብ ቆርበት ጽሬትን ኣዝዩ ኣጽሊእኒ ዘሎ እንዳበለት ፈውሳ ትሰቲ። ጆናስ ድማ ቁሩብ ተጸመሚ፣ ትረኽብዮ ስልጣንን ሓይልን እንዳሓሰብኪ ኣብ ዕላማኺ ጽንዕቲ ክትኮኒ ኣለኪ እንዳበለ የተባብዓ። ሽዑ ኩሉ ዝፍጠር ዘሎ በታ ንእሽተይ ቀዳድ መርሊን እንዳተኸታተለ እቲ ፈውሲ ድሕሪ ምስታያ ድማ ቆርበታ ናብ ንቡር ይምለስ። ካትሪና ግን ኣብዚ የብቅዐትን ንኡተር ሓሳቡ ከም ዝቕይር ገይራ ነቶም ኣብቲ ዓዲ ዝነብሩ ሰባት ካብቲ ቅድሚ ሕጂ ዝኸፍልዎ ዝነበሩ ግብሪ ኣዝያ ትውስኸሎም። ኣርተር ነዚ ምስ ሰምዐ ብዙሕ ከማን ዘይረኽቡ ንዕኦም ክንሃስዮም ኢና ኢሉ ዋላ እኳ ክከራኸረሎም ተፈተነ። ኡተር ግን እምቢ ኣይከፍልን ዝበለ ነባሪ ተሃልዩ እሰርዎ ኢኹም ኢሉ ኣብ ጎኒ ካትሪና ይኸውን። ኣብ ተመሳሳሊ ሰዓት መርሊን ጆናስ ደቂሱ ከም ዘሎ ስለ ዝፈለጠ ቀስ ኢሉ ናብቲ ገዛ ይኣቱ እሞ ማጅጉ ተጠቂሙ ነቲ ካትሪና ትሰትዮ ፈሳሲ ካብቲ ዝተቐመጠሉ የውፅኦ። ሽዑ ተቐላጢፉ ነተን ፈሳሲ ሒዝወን ናብ ጋየስ ይኸይድ እሞ ንጋየስ ካልእ ከምዚ ጥንቆላ ዘይብሉ ልክዕ ግን ጣዕሙን ምስሉን ነዚ ፈሳሲ እዚ ዝመስል ንስራሕ። ሽዑ ንሳ እቲ ሓደ መሲልዋ ሰትያቶ ምስ ከደት እቲ ናይ ጥንቆላ ስራሕ ኣብ ልዕሊኣ ስለ ዘይሰርሕ ናይ ብሓቂ ትሮል ምዃና ኣብ ቅድሚ ንጉስን ህዝብን ክትቃልዓ ይብሎ። ጋየስ ድማ በቲ ሓሳብ ተሰማሚዑ ክሳብ ጽባሕ ንግሆ ተቐላጢፎም ነቲ ነገር ክሰርሕዎ ስለ ዝነበሮም ናብ ስራሕ ይዋፈር። ካትሪና ድማ በይና መደቀሲኣ ኾላ ኡተር ናብኣ ይመጽእ እሞ ሰብኣይን ሰበይትን ካብ ዝኾኑ ጀሚሮም ጽቡቕ ግዜ ብሓንሳብ ሓሊፎም ስለ ዘይፈልጡ ምስኣ ክድቅስ ይፍትን። እንተኾነ ግን ንሳ ሕጂ እውን ነቲ ነገር ንጎኒ ገዲፋ ንኣርተር መጻወድያ ከተዳልወሉ ስለ ዝደለየት ኣርተር ኣብ ውሳኔታት ድኹም እዩ። ግበር ዝበልካዮ ኸማን ብምሉእ ልቡ ይገብርን እዩ። እስኻ ገለ ነገር ተኾይንካ እኮ ካሚሎት ክትፈርስ እያ ማለት እዩ። ምኽንያቱ ኣርተር ክመርሓ ስለ ዘይክእል እንዳበለት ብዛዕባ ኣርተር ሕማቕ ቃላት እንዳተዛረበት ንንጉስ ከተእምኖ ትፍትን። ብጥንቆላ ዓዊሩ ዘሎ ንጉስ ኡተር ድማ ኣርተር እውን እኮ ልክዕ ከምቶም ካልኦት ወተሃደራት እዩ። ግበር ዝተባሃሎ ተዘይሰሚዑ መቕጻዕቲ እዩ ዝረክብ ኢልዋ ናብቲ ዓራት ሒዝዋ ይኸይድ እሞ ንሳ ድማ ናይ ሰባት ጽሬትን ቆርበቶምን ኣዝዩ ስለ ዘጽልኣ ኣዝያ እንዳፈንፈነት ካብ ኣፋ ገለ ቀጠልያ ዝመስል ተስተንፍሰሉ እሞ ኡተር ድማ ርእሱ ይስሕት። ሽዑ ንበይኑ ኣብቲ ዓራት ገዲፋቶ ናብቲ ናይ ኩሉ ግዜ ቦታኣ ትኸይድ። ንጽባሒቱ ድማ ጋየስ እቲ ጀሚርዎ ዝነበረ ስራሕ ልክዕ ነቲ ሓደ ዝመስል ፈሳሲ ኣዳልዩ ይውድእ። እንተኾነ ግን ምስቲ ሓደ ጣዕሙን ሽትኡን ሓደ ምዃኑ ከረጋግጹ ስለ ዝነበሮም ንመርሊን ጣዕሞ ይብሎ። መርሊን ድማ እቲ ነገር ዕረ እንዳጠዓሞ ከይፈተወ ነቲ ቀመም ይጥዕሞ። ኣዝዩ ዘጽልእ ጣዕሚ ስለ ዝነበሮ ነብሱ ክሳብ ዝጸልእ ይፍንፍኖ። ጽቡቕ ኣጋጣሚ ኮይኑ ግን ዋላ እኳ ሕማቕ ጣዕሚ ተነበሮ ክልቲኡ እቲ ጋየስ ዝሰርሖን እቲ ሓደ እቲ እሳ ትጥቀመሉ ናይ ጥንቆላ ዘለዎን ሓደ ዓይነት ጣዕሚ ከም ዘለዎ ንጋይስ ይነግሮ። ሽዑ መርሊን ተቐላጢፉ ነታ ሓዳሽ ዝተሰርሐት ፈሳሲ ሒዙ ናብቲ እንዳ ካትሪና ኸይዱ ኣቐሚጥዋ ክወጽእ እንዳተዳለወ ኸሎ ጆናስ ናብቲ ገዛ ስለ ዝመጸ ኣብታ ዝነበራ ተሓቢኡ ሱቕ ይብል። ጆናስ ሰብ ከም ዘሎ ስለ ዘይፈለጠ ሱቕ ኢሉ ስርሑ የቕጽል። መርሊን ግን ድምፁ ጥፊኡ ኣብታ ተሓቢእዋ ዝነበረ ኮይኑ ከፊቱ ዝረስዖ ንብረት ስለ ዝረኣየ ብዓይነቱ ማጅክ ተጠቂሙ ኣብታ ዝነበራ ኮይኑ ይዓጽዎ። ኣብዚ ግዜ እዚ ጆናስ ድምፂ ስለ ዝሰምዐ ኣዝዩ ተሰናቢዱ ዝሪኡ ክጥምት ይጅምር። ጽቡቕ ኣጋጣሚ ኮይኑ ግን ንመርሊን ክሪኦ ስለ ዘይከኣለን ብዙሕ እውን ስለ ዘይጠርጠረን ሱቕ ኢሉ ስርሑ የቐጽል። መርሊን እውን ኣይተረኽበን። ኣርተር ብወገኑ ኣብ ጎደናታት ናይ ካሚሎት ዘወር እንዳበለ ከሎ ወተሃደራት ነቶም ህዝቢ ከሸግርዎምን ብመሰረት ካትሪና ዘውፅአቶ ሓድሽ ሕጊ ናይ ግብሪ ድማ ነቶም ህዝቢ ግብሪ ወስኹ እንዳበሉ ከጨንቕዎም ርእዩ ነቶም ወተሃደራት ኣቋርጽዎ ኢሉ ኣዚዙ እቲ ዝወሰዱሎም ኩሉ ነገር እውን ምለስሎም ይብሎም። ኣርተር ኣብ ልዕሊ እቶም ህዝቢ ዝወርድ ዘሎ ግፍዒ ደስ ስለ ዘይበሎ ኣንጻር ትእዛዝ ናይ ኣቦኡ እዩ ተበጊሱ። ብዙሕ ኣይደንጎየን እውን ቀጥታ ናብ ኣቦኡ የምርሕ እሞ ዝገብርዎ ዘለዉ ነገር ጽቡቕ ከም ዘይኮነ ይዛረቦ። ንጉስ ኡተር ግን ሕጂ እውን ተመሊስካ ኸይድካ ኣነ ከም ዝኣዘዝኩኻ ወሲኽካ ግብሪ ተቐበል ይብሎ። ኣርተር ግን ካሚሎት ብዘይ ህዝቢ ወላ ሓደ ነገር የብላን፣ ስለዚ ነዚ ህዝቢ ከጋፍዖ ይደልን ይብሎ። ኡተር ግን በንጻሩ ናይ ወዲ ሓሳብ ኣብ ዝርድአሉ ደረጃ ስለ ዘይነበረ ኣዚኻ ድኹም ትኸውን ኣለኻ፣ ካብ ቅድሚ ዓይነይ ረሓቕ ኢሉ ካብቲ ቤተ መንግስቲ ይሰጎ። ነዚ ኩሉ ነገራት እንዳቃጠረት ኣብ መንጎኦም ሓዊ ትዘርእ ዘላ ካትሪና ድማ ናብ ንጉስ ገጻ እንዳቐረበት ከመይ ኢልካ ኢኻ ከምዚ ኢልካ ክትቅጽል ትኽእል? ወላ ሓደ ዝሕግዘካ እኮ ዘየለ እንዳበለት ብኸምዚ መልክዕ ካሚሎት በይንኻ ክትመርሕ ኣይትኽእልን ኢኻ፣ ኣርተር ድማ ይሰምዓካን እዩ ትብሎ። ኡተር ድማ በይነይ ኣይኮንኩን ንስኺ እኮ ኣለኽኒ ይብላ እሞ ነዛ ዘረባ ተቐብል ኣቢላ ንሳ ድማ ኣነ ከም ኣርተር ናይ ንግስነት ወራሲት ኣይኮንኩን፣ እቲ ህዝቢ እውን ከም ኣርተር ከኽብረኒ ይክእልን እዩ ትብሎ። ብኩሉ ነገር ናብ ጽሉል ተቐይሩ ዘሎ ኡተር ግን እዚ እኮ ብዙሕ ዘተሓሳስብ ነገር ኣይኮነን፣ ንስኺ እውን ወራሲት ከም ትኾኒ ክገብር እየ እንዳበለ ክስዕማ ምስ ቀረበ፣ ከምቲ ናይ ዓንተቦይ ዝተበከለ ኣየር ኣስተንፊሳትሉ ርእሱ ስሒታ ኣብቲ ወንበሩ ገዲፋቶ ትኸይድ። ቀጺላ ከም ኣመላ እታ ኩሉ ግዜ ትሰትያ ፈሳሲ ንኽትወስድ ናብቲ ጆናስ ዘለዎ ገዛ ትኸይድ እሞ፣ መርሊን ድማ ኣብታ ዝተሓብኣ ኮይኑ በታ ኸፋት ክሪኦም ከሎ ንርኢ። ከም ሓሳብ ናይ መርሊንን ጋየስን ድማ እቲ ዘዳለውዎ ጥንቆላ ዘይብሉ ፈሳሲ እቲ ሓደ ስለ ዝመሰላ ሰትያቶ ናብቶም እኩባት ህዝብን ናብ ኡተርን ትኸይድ። ንጉስ ኡተር እውን ንኣርተር ይጽውዖ እሞ፣ ኣነ ዝሃብኩኻ ትእዛዝ ስለ ዘይፈጸምካ፣ ካብ ሎሚ ንደሓር ንዓኻ ዝምልከት ናይ ንግስነት ውርሻ የለን ይብሎ። ኣርተር በቲ ነገር ኣዝዩ ይስንብድ። ቀጺሉ ንጉስ፣ እቲ ናትካ ናይ ውርሻ መሰል ንካትሪና ሂበያ ኣለኹ ኢሉ ይህባ። ኣርተር ድማ ኣቦኡ ከም ቀደሙ ዘሎ መሲልዎ ናብኡ ቀሪቡ፣ ኩሉ ግዜ ሕልናኻ ዝብለካ ነገር ግበር ትብለኒ ኔርካ። ኣነ ድማ ሕልናየ ሰሚዐ እዚ ተግባር ገይረ፣ ዋላ እኳ እንተበሎ፣ ብጥንቆላ ተታሒዙ ዘሎ ኡተር ግን ጠቕላላ ክሰምዖ ስለ ዘይከኣለ፣ ንሎማዓንቲ ድሕሪ ቀትሪ ንካትሪና ናይ ውርሻ ወረቐት ክንፍርመላ ኢና ይብል። ኩላቶም ነዚ ሰሚዖም ኣዝዮም ሰንቢዶም፣ ምናልባት ንጉስ ኡተር እንተሞይቱ፣ ካትሪና ድማ ናይዚ ፋይል ፌርማ እንተተቐቢላ፣ ንሳ መራሒት ክትከውን ከም ትኽእል ተረዲእዎም ኣዝዮም ይሻቐሉ። ኩላቶም እንዳረኣዩ እንዳሰምዑ ብትሮል ክምርሑ ምዃኖም። ኩሉ ዝተኣከበ ሰብ በቲ ነገር ደስ ኣይበሎን፣ ግን እቲ ሰዓት ስለ ዝኣኸለ ምሉእ እቲ ፋይል ቀሪቡ እንዳተነበ ካትሪና ወራሲት ንኽትከውን ትዳሎ። ኣብ መንጎ ግን ብሰንኪ እቲ በዓል መርሊን ዘስተይዋ ጥንቆላ ዘይብሉ ፈሳሲ ክትቅየር ስለ ዝጀመረት ኣእዳዋ ከሕክኻ ይጅምር እሞ፣ ነቲ ዘንብበላ ዝነበረ ሰብኣይ ቀልጢፍካ ኣንብቦ እንዳበለት ክትርብሾ ትጅምር። እንተኾነ ግን እቲ ስርዓት ግዜ ዝወስድ ነገር ብምንባሩ፣ ቀስ ብቐስ ክትቅየር ስለ ዝጀመረት፣ ወላ ሓደ ሰብ ከየስተውዓለላ ከሎ መታን ክትሃድም፣ ነቲ ኣኽሊል ናይ ንጉስ ናብ ርእሳ ባዕላ ገይራቶ ካብቲ ኣዳራሽ ክትወጽእ ክትጎዪ ትጅምር። መርሊን ድማ ተቐዳዲሙ ከፊታ ቅድሚ ምውጽኣ ኣስማት ገይሩ ነቲ ማዕጾ ይዓጽዎ። ሽዑ ኩላቶም ኣርተር፣ ሞርጋና፣ ኡተር እውን ባዕሉ ኩላቶም እንዳረኣዩ ቀስ ብቐስ ካብታ ካትሪና ናብ ትሮል ትቕየር። ኣርተር ነዚ ምስ ረኣየ ኣዝዩ እንዳሰንበደ፣ ሞርጋና እውን ብወገና ኣዝያ እንዳሰንበደት ትሮል እያ ትብሎም። ብጥንቆላ ተኣሲሩ ዘሎ ኡተር ግን ነዚ እውን እንዳረኣየ ነቶም ከምኡ ዝበሉ ካልኣይ ግዜ ከምኡ ክትብሉ ከይሰምዐኩም፣ ከምኡ ተኢልኩም ክኣስረኩም ኢሉ የፈራርሖም። ካትሪና ድማ ትሮል ምዃና ድሕሪ ምቅላዓ ተቐላጢፋ ካብቲ ኣዳራሽ ወጺኣ ናብ ክፍላ ትኣቱ። ኡተር ግን ኣብ ልዕሊኣ ዝነበረ ሓሳቡ ወላ ሓንቲ ከይቀየረ ደድሕሪኣ ስዒቡ ብመልክዓ ኣዝዩ ከም ዝማረኽን ነቲ ጨናዊ ሽታኣ ከይተረፈ ኣዝዩ ጥዑም መኣዛ ከም ዘለዎ እንዳነገረ ኣብ ግንባራ ይስዕማ። ቀጺሉ እውን ናብቲ ዓራት ጎቲቱ ወሲዱ ኣደቂሱ ይስዕማ። ኡተር ሎሚ ኣባላሽዩና። ድሕሪ ሰዓታት ጋየስ ንኹላቶም እቶም ወተሃደራት ሒዝዎም ናብ ንጉስ ይቐርብ እሞ ኣዝዮም እንዳፈርሑ እታ ዝተመርዓኻያ እኮ ሰብ ኣይኮነትን ትሮል እያ ይብልዎ። ንጉስ ኡተር ግን ሓደ ሰብ ካብ ድሕሪ ሕጂ ንንግስቲ ካትሪና ትሮል እያ ወይ ካልእ ነገራት ኢሉ ዘካፍኣ ከም ከቢድ ገበን ወይ ድማ ሃገር ምኽዳዕ ተሓሲቡ ንዕኡ ተመጣጣኒ ዝኾነ ከቢድ መቕጻዕትን ማእሰርትን ከም ዝጽበዮም ጥዑይ ገይሩ ይነግሮም። ጋየስ ድማ ኣማራጺ ስኢኑ ኩሉ ነገር ጭንቕ ኢልዎ ናብ መርሊን ይምለስ እሞ ኣርተር ብጥንቆላ እዩ ተታሒዙ ዘሎ እምበር ክሳብ ክንድዚ ኣዒንቱ ክዓውር ኣይክእልን እዩ። ብዝኾነ ኮይኑ መፍትሒ እንተረኸብካ ናብቲ ድራጎን ኪድ። እንተኾነ ግን ተጠንቀቕ፣ ቀደም ድራጎናት ምስ ትሮል ብሓንሳብ ይሰርሑ ነይሮም እዩ ዝበሃል ኢሉ ጠንቂቑ ይልእኾ። እምበኣር ከምዚ እንዳበልና ኩላቶም መፍትሒ ዝረኽብሉ ዝመስል መገዲ ዝረኸቡ ይመስል። መርሊን ቀጥታ ናብ ድራጎን ይኸይድ እሞ፣ እምበኣር ነዚ ኩሉ እንዳረኣና ሕጂ ኣብዚ ከባቢ መወዳእታ ምናልባት መፍትሒ ክረኽቡ ይኽእሉ እዮም ኢልና ተስፋ ንግበር። መርሊን ቀጥታ ናብ ድራጎን ይኸይድ እሞ፣ ኡተር ትሮል ተመሪዑ ኣሎ ኢሉ ንድራጎን ይነግሮ። ድራጎን ሰሓቑ ክቆጻጸር ኣይከኣለን፣ ክርትም ኢሉ ይስሕቕ። መርሊን እውን ንእሽተይ ሰሓቕ እንዳመለቖ፣ እዚ ዘስሕቕ ጉዳይ ኣይኮነን። እዛ ትሮል ንግስቲ ተኾይና፣ ኣርተር ንጉስ ኣይክኸውንን እዩ። ናይ ኩላትና ጽሕፍቶ እውን ኣብ ሓደጋ ክወድቕ ይብሎ። ድራጎን ቀጺሉ ናይዞም ትሮል ዝተባህሉ ኣስማትን ጥንቆላን ኣዝዩ ከቢድ እዩ። ነዚ ዝበልካዮ ነገር ክፍታሕ ተኾይኑ ግን ኡተር ኣዝዩ ሓዚኑ ክበኪ ኣለዎ። እዚ ዝበልካዮ ነገር ክፍታሕ ተኾይኑ ድማ ኡተር ኣዝዩ ሓዚኑ ክበኪ ኣለዎ። ኡተር ግን ልቡ ተሪር እዩ፣ ይበኽየልካ ተኾይኑ ክንርኢ ኢና። እንተኾነ ግን እዚ ጉዳይ ናባኻ ገዲፈዮ ኣለኹ፣ ብዝደለኻዮ መገዲ ጌርካ ንኡተር ከተብክዮ ፈትን ይብሎ። መርሊን ነዛ ዝረኸባ ሓንቲ መፍትሕ ሒዙ ይምለስ እሞ እንዳኸደ ከሎ እቲ ድራጎን ነጻ ከውጸካ እየ ዝበልካኒ ቃልካ ኣይትረስዓዮ ኢኻ ብሎ። እታ ትሮል ድማ ኣብ ቅድሚ ኡተር ድሌታ መግቢ እንዳበልዐት፣ ኡተር ድማ ወላ ሓንቲ ነገር ክሳብ ሕጂ ከይተረድኦ። ሕጂ እውን እንተኾነ እውን ነቶም ወተሃደራት ጸዊዓ ኣብ ልዕሊ እቶም ህዝቢ መሊስኩም ግብሪ ወስኹሎም እንዳበለት ትእዝዝ። ንኡተር ከብክይዎ ስራሕ ተዋሂብዎም ዘሎ መርሊንን ጋየስን ድማ ከመይ ገይሮም ከብክይዎ ከም ዝኽእሉ እንዳሓሰቡ ኣዝዮም ክጭነቑ ከለዉ ንርኢ። መርሊን ብምሸቱ ናብ ኣርተር ይኸይድ እሞ ኣርተር ድማ ክሳብ ሕጂ ካብ ከተማ ብዘይምውጽኡ መርሊን ኣዝዩ እንዳተገረመ፣ መርሊን እውን ዘረብኡ ቀጺሉ ነጊረካ ነይረ እኮ ትሮል እያ ኢለካ ነይረ ካትሪና ብሎ። ነታ ሓንቲ ዝረኸባ መፍትሒ እውን ኣቦኻ ካብዚ ነገር እዚ ክወጽእ ተኾይኑ ግዴታ ከነብክዮ ኣለና። ዝሓሰብናዮ ሓሳብ ድማ ነዚ ይመስል ኢሉ ንኣርተር ናብ ጋይስ ሒዝዎ ይኸይድ እሞ ናይ ጋይስ ሓሳብ ዝስተ ኣዳልዩ ነይሩ። ኣርተር ንዕኡ ድሕሪ ምስታዩ ምሉእ ብምሉእ ከም ዝሞተ ሰብ ንውሑድ ደቓይቕ ሃለዋቱ ከጥፍእ እዩ። ምናልባት ኣቦኡ ሽዑ ክሓዝን ከም ዝኽእል፣ እንተኾነ ግን ኣብ ውሽጢ ፍርቂ ሰዓት ነዚ ዝሰተዮ ከም መርዚ መታን ከይቀትሎ ንዕኡ ፈውሲ ዝኸውን ካልእ ፈሳሲ እውን ኣዳልዩ ከም ዘሎ ይነግሮ። ምናልባት ኣብ ውሽጢ ፍርቂ ሰዓት ካብቲ ሓደ ድሕሪ ምስታዩ እቲ ካልኣይ ፈውሲ ተዘይሰትዩ ግን ክመውት ብኡ ገይሩ ከም ዝኽእል የጠንቅቖ ንኣርተር። ኣርተር ግን ኣቦይ እኮ ብኣይ ምሕሳብ ኣቋሪጹ እዩ ዘሎ፣ ኣነ ሞይተ ኢሉ ዝበኪ ይመስለንን ዋላ እኳ ተበሎም፣ እንተኾነ ግን ሓንቲ ዘላቶም ኣማራጺ ኣርተር ዝሞተ ኣምሲሎም ነቦኡ ከብክይዎ ጥራይ ስለ ዝኾነ ዝኽፈል መስዋእቲ ከፊሉ ሓንቲ ዘላቶም ኣማራጺ ንሳ ጥራይ ስለ ዝነበረት ዝኽፈል መስዋእቲ ከፊሉ ሓደ ኣላ ሎሚ ከም ዝበሃል ኣዝዩ ዘፍርሕ ሓላፍነት ተሰኪሙ ድሕነት ኣቦኡ ክፍትኖ ምዃኑ ምስኦም ይሰማማዕ። ሽዑ ንኣርተር ንኸስትይዎ ይዳለዉ እሞ ቀልጢፍኩም ግን እታ ፈውሲ ስትዩኒ ኢኹም ኢልዎም። ነታ ስሚ ሰትይዋ ምሉእ ብምሉእ ምስትንፋስ ኣቋሪጹ ይወድቕ። ሽዑ ብኸምዚ መልክዕ ወዱ ከም ዝሞተ ንኸርድኦ ጋየስ ናብ ኡተር ይኸይድ። መርሊን እውን ነታ ፈውሲ ብኢዱ ሒዝዋ ካብቲ ገዛ ወጺኡ ይኸይድ እሞ ኣብ መገዲ ግን ጆናስ ረኺብዎ ናይ ተኽሊ መቐመጢ ባዞ ከም ዝወድቕ ገይሩ ንመርሊን ሃለዋቱ የስሕቶ። እታ ኣብ ኢዱ ዝነበረት ፈውሲ ንኣርተር እንኮ መፍትሒ ዝኾነት ድማ ካብ ኢድ መርሊን ወዲቓ ተሰይራ ትፈስስ። ወይ ሽግር! ኡተር ድማ ወዱ ከም ዝሞተ ሰሚዑ ኣዝዩ ሰንቢዱ ይመጽእ እሞ ኣርተር ኣብ መሬት ወዲቑ ምስ ጸንሖ ኣነ እየ ናብዚ ኩሉ እትየካ እንዳበለ ብሓዘን ክበኪ ይጅምር። እታ ትሮል እውን ደድሕሪኡ ስዒባ ንኡተር ተስእ በቃ ወላ ሓደ ክንገብሮ ንኽእል የለን እንዳበለት ክትዛረቦ ትጅምር። ኡተር ግን በኺዩ ስለ ዝነበረ ምሉእ ብምሉእ ናብ ርእሱ ተመሊሱ ሃንደበት ተጠውዩ ምስ ረኣያ ኣዝዩ ይስንብድ። ሽዑ ንወተሃደራቱ ነዛ ኣራዊት ሕዙለይ ኢሉ ይእዝዞም። መርሊን ድማ ካብቲ ወዲቑ ርእሱ ስሒትዎ ዝነበረ ንእሽተይ ይበራበር እሞ እንተኾነ ግን እታ እንኮ መፍትሒ ናይ ኣርተር ዝኾነት ፈውሲ ከም ዝተደፍአት ምስ ረኣየ ኣዝዩ እንዳሰንበደ ነቲ ፈሳሲ ብጨርቂ ወልዊሉ ይሕዞ እሞ ሽዑ ተቐላጢፉ ናብ ኣርተር ከይዱ ነታ ጨርቂ እንዳጸሞቐ ናብ ኣፉ የንጠብጥበሉ። ኣጋጣሚ ዕድል ገይሮም ኣርተር ናብ ርእሱ ይምለስ። እንተኾነ ግን እታ ትሮል መጺኣ ንኣርተር ምስ መንደቕ ኣጋጭያ ተውድቖ እሞ ጆናስ እውን መጺኡ ንኣርተር ንኽቐትሎ ካራ ኣውጺኡ ይዳሎ። እንተኾነ ግን ኣርተር ተቐላጢፉ ንዕኡ ስሒቱ ብሰይፉ ገይሩ ወጊኡ ይቐትሎ። እታ ትሮል እውን ንንጉስ ኡተር ኣውዲቓ ናብ ኣርተር ከይዳ ክትቀትሎ ምስ ተዳለወት መርሊን ሕጂ እውን ወላ ሓደ ሰብ ከይረኣዮ ማጂክ ገይሩ ብኽዳና ተሓንኪላ ከም ትወድቕ ይገብር። ኣርተር እውን ኣይሓመቐን፣ ምስ ወደቐትሉ ተቐላጢፉ መጺኡ ብሰይፉ ገይሩ ይቐትላ። ሽዑ ብኸምዚ መልክዕ ዓወት ናቶም ይኸውን። ኣብ መወዳእታ ናይዛ 19 ክፋል ኡተርን ኣርተርን ኮፍ ኢሎም ከለዉ ኡተር ብጥንቆላ ተታሊሉ ክገብሮ ዝቐነየ ነገር ኩሉ ትዝ ኢልዎ። ኣዝዩ እንዳሓዘነን እንዳተገረመን ንወዱ ኣርተር ይቕሬታ ይሓቶ። ኣርተር እውን ኣቦኡ ዝገበሮ ነገር እንዳዘከረ ሰሓቕ መሊቕዎ እንዳተላገጸሉ ነቲ ነገር ሸለል ኢሎም ሓሊፎም ክልቲኦም እንዳሰሓቑ ርኢናዮም። ኣርተር እውን ቀጺሉ ናብ መርሊን ይኸይድ እሞ ንመርሊን ይቕሬታ ክብሎ ደልዩ ዋላ እኳ ተነበረ ብትሕትና ክዛረቦ ከሎ ግን ደስ ስለ ዘይብሎ ኣብ ክንዲ ይቕሬታ ኣነ እኮ ኣብቲ ሽዑ ትሮል እያ ክትብለኒ ከለኻ ዘይኣመንኩኻ ምኽንያት ኩሉ ግዜ ከም ጥዑይ ኮንካ ስለ ዘይትስምዓንን ሓቢእኻዮ ትኸይድ ነገር ኣሎ ኢለ ስለ ዝሓስብን እየ ዘይኣመንኩኻ ኢሉ ጌግኡ ኣሚኑ ይቕሬታ ከይሓተቶ ንመርሊን ቀምሽ ኣደይ ሓንኪሉኒ ከም ዝበሃል ዘይረብሕ ምኽንያታት እንዳምጽአ ንመርሊን ካብኡ ንላዕሊ በሊሕ ምዃኑ ክኣምነሉ ይደልየን። ኣርተር ግን መዓስ እዩ ንመርሊን ይቕሬታ ክሓቶ? እስከ ክንርኢ ኢና። ሽዑ 19 ክፋል ኣብዚ ትውድእ። ኣብዛ መበል 20 ክፋል እውን ክንቅጽል ከለና መርሊን ምሉእ መዓልቲ ዕንጨይቲ ክኣሪ ውዒሉ ኣዝዩ ስለ ዝደኸመ ከዕርፍ ኮፍ ይብል እሞ ኣብ ቅድሚኡ ንእሽተይ ትኪ ስለ ዝረኣየ ወላ ሓደ ዝርእየኒ ሰብ የለን ኢሉ ንመዘናግዒ ሓሲብዎ ማጂጉ ተጠቂሙ ናይ ፈረስ ዝመስል ቅርጺ በቲ ትኪ ይሰርሕ። እንተኾነ ግና ከምቲ ዝሓሰቦ በይኑ ዘይኮነ ሓንቲ ሰበይቲ ኣብቲ ከባቢ ስለ ዝነበረት ተቐላጢፋ ናብኡ ገጻ ትመጽእ እሞ ርኢኻዮ ዶ ኣብዚ ከባቢ ማጂክ ክካየድ ጸኒሑ ትብሎ። መርሊን ድማ ወላ ሓንቲ ከም ዘይፈለጠ ኣይረኣኹን ዋላ እኳ ተበላ ሕጂ ርእየዮ ጸኒሐ ብትኪ ገይሮም ፈረስ ዝመስል ክሰርሑ ጸኒሖም። ኣብዚ ከባቢ ጠንቋሎ ክህሉ ስለ ዝኽእል ቀልጢፈ ናብ ንጉስ ከይደ ክነግሮ ኣለኒ ኢላቶ ብጉያ ናብ ካሚሎት ገጻ ትኸይድ። መርሊን ንኽትምለስ ዋላ እኳ ተነገራ ክትሰምዖ ስለ ዘይከኣለት ዘይሓሰቦ ዓቢ ሽግር ከም ዝፈጠረ ተረዲእዎ ኣዝዩ ይሻቐል። እታ ሰበይቲ ኣብ ቅድሚ ንጉስ ኡተር ቀሪባ ኩሉ እቲ ዝተፈጥረ ነገር ትነግሮ። ንጉስ እውን ነዚ ምስ ሰምዐ ኣዝዩ እንዳሓረቐ እዚ ነገርን እቲ ጠንቋልን ክጠፍኡ ኣለዎም ኢሉ። ኣርተር እውን ተቐብል ኣቢሉ ነቲ ጠንቋሊ ባዕልና ደሊና ክንሕዞ ኢና ዋላ እኳ ተበሎ ደሓን ንስኹም ኣይትድለይዎ፣ ጠንቋሊ ደልዩ ዝረክብ ናይ ጠንቋላይ ሃዳኒ ኣሎ ዝፈልጦ ንዕኡ ክጽውዕ እየ ይብሎም። ንጉስ ከምቲ ናይ ቅድሚ ሕጂ ብወተሃደራቱ ገይሩ ንጠንቋሊ ክደሊ ዘይምፍታኑን መርሊን ሞርጋና እውን ማጂክ ስለ ዝነበሮም ጋየስ ከይርከቡ ፈሪሑ ኣዝዩ ይስንብድ። ጋየስ ንገዛ ምስ ተመልሰ እውን ንመርሊን ብቁጥዓ ስለምንታይ ከምኡ ትገብር ይብሎ። መርሊን ድማ እቲ ነገር ኮነ ኢሉ ሓሲብሉ ከም ዘይነበረን ኣጋጣሚ ኮፍ ኢሉ ከሎ ከም ጸወታ ቀሊል ነገር ሓሲብዎ ከም ዝፈጸመን ከረድኦ ይፍትን። ጋየስ ድማ እዚ ክጽዋዕ ተባሂሉ ዘሎ ናይ ጠንቋላይ ሃዳኒ ኣርድያን እዩ ስሙ፣ ይፈልጦ እየ ቅድሚ ሕጂ ኣዝዩ ሓደገኛ እዩ ኢሉ ንመርሊን ይነግሮ። ሽዑ እቲ ዝተባህለ ሰብ ቅድሚ ምምጽኡ ክልቲኦም ተሓጋጊዞም ነቲ ናይ ማጂክ መጽሓፍን ካልእ ኣብቲ ገዛ ማጂክ ዝጥቀም ሰብ ከም ዘሎ ከቃልዕ ዝኽእል ነገራት ኩሉ ኣላዒሎም ይሓብእዎ። ከምቲ ዝተባህለ ድማ ብዙሕ ከይደንጎየ እቲ ኣርድያን ዝተባህለ ናይ ጠንቋሊ ሃዳናይ ናብ ከተማ ካሚሎት ይኣቱ። ሽዑ ምስ ኡተርን ምስ ኣርተርን ተራኺቡ ስርሑ ንኽጅምር እንዳተዳለወ ናቶም ሓገዝን ናይ ወተሃደራቶምን ወላ ሓደ ሓገዝ ከም ዘየድልዮን ባዕሉ በይኑ ኮይኑ ኩሉ ነገራት ፈቲሹ እቲ ጠንቋላይ መን ምዃኑ ክረኽቦ ከም ዝኽእልን ንሳቶም እውን ብምላሹ ምስጋና ዘይኮነ ርብሕ ዝበለ ገንዘብ ክህብዎ ከም ዘለዎም ነጊርዎም ስርሑ ንኽጅምር ይዳሎ። ንጉስ ኡተር ድማ እሞ መዓስ ኢኻ ስራሕካ ትጅምር ይብሎ እሞ ንሱ ድማ ድሮ ጀሚረ ኣለኹ እኮ ይብሎ። መርሊንን ሞርጋናን ኣብ ሓደጋ ክኣትዉ እዮም ማለት እዩ። ሽዑ ንጽባሒቲ ንግሆ ኣድርያና ናብ መርሊንን ጋየስን የምርሕ እሞ ንጋየስ ቅድሚ ሕጂ ይፈልጦ ምንባሩ ካብ ዘረብኦም ነስተውዕል። ኣብ መንጎ ዘረብኦም ግን ኣተኪሩ ናብ መርሊን ይጥምት ብምንባሩ ጋየስ ንእሽተይ ተሰናቢዱ መርሊን ይበሃል ሓጋዝየ እዩ ኢሉ የላልዮ። ሽዑ ቅድሚ ምኻዶም ግን ኣድርያን መርሊን በይንኻ ክዛረበካ ደልየ ኣለኹ ናብ ኦፊሰይ ምጻእ ኢኻ ኢልዎ ይኸይድ። መርሊን ከምቲ ዝተባህሎ ናብ ኦፊሱ ይኸይድ እሞ ኣድርያን ድማ እታ ጥንቆላ ርእየ ዝበለት ሰበይቲ ኣብቲ ከባቢ ንስኻ ከም ዝነበርካ ሓቢራትና ነይራ። ንስኻስ ርኢኻ ዶ ኢሉ ሓቶ። መርሊን ብፍጹም ኣይረኣኹን ኢሉ ምልስ። ኣድርያን ግን ከመይ ጌርካ ዘይረኣኻ? እታ ጓል ርእየ ትብል ኣላ ንስኻ ድማ ዘይረኣኻ። ሓደ ርእዩ ሓደ ዘይረኣየ ድማ ካብ ክልቴኹም ሓደ ይሕሱ ኣሎ ማለት እዩ ይብሎ። ቀጺሉ እውን ወይ ድማ ንስኻ ኢኻ ኔርካ ማጂክ ዝገበረ ሰብ ይብሎ። መርሊን ድማ ፍርሑ ገጹ ከይንበብ እንዳፈርሐ ነታ ነገር ጽምም ኢልዋ ኣነ ኣይረኣኹን ኣነ እውን ማጂክ ኣይገበርኩን ኢሉ ይምልሰሉ። ሽዑ ኣድርያን ቀጺሉ በቃ ንሎማዓንቲ ክሓተካ ዝሓሰብኩ ሕቶታት እዚ እዩ ነይሩ፣ ካልእ መዓልቲ ክንራኸብ ኢና ኢሉ ይሰዶ። ኣድርያን ንጽባሒቱ ከመይ ገይሩ ከም ዝረኸበን ብዘይፍለጥ መገዲ ሰለስተ ኣዋልድ ኣኪቡ ኣብዚ ሰሙን እዚ ኣብ ጫካ ካብ ዝረኣይኦ ዝተፈላለየ ናይ ጥንቆላ ስራሕ ንንጉስ ከም ዝምስክራ ይገብር። ንሳተን እውን በብዓይነቱ ዝረኣይኦ ዓይነት ጥንቆላ ይሕብርኦ እሞ ንንጉስ ኣድርያን ዘረብኡ ቀጺሉ እዚ ብሰሙን እዚ ብዙሕ ጥንቆላ ዘካይድ ዘሎ ሰብ ሕጂ ብዚ ተኣኪብናሉ ዘለና ኣብ ማእኸልና ኣሎ። ብግቡእ ብዘጽናዕኽዎን ብዝተመራመርክዎን መሰረት ድማ ናይዚ ኩሉ ዝተፈጸመ ተሓታቲ ዝኾነ ሰብ መርሊን እዩ ኢሉ ንመርሊን የቃልዖ። ኣብዚ ሰዓት እዚ ኩላቶም ፈሪሖም ከም ዝጸንሑ ሞርጋና ከይተረፈ ኣዝያ ፈሪሓ ከም ዝነበረት ንርኢ። ጋየስ ድማ ቀጺሉ ዝኾነ ይኹን ጭብጢ የብልካን ከመይ ኢልካ ንመርሊን ትውንጅሎ ይብሎ። ኣድርያን ግን ንኹሉ ነገራት ተዳልዩሉ ስለ ዝነበረ ካብ ንጉስ ፍቓድ ክቕበል እሞ ናይ መርሊን ክፍሊ ክፍትሾ ሽዑ ክትኣምኑ ኢኹም ይብሎም። ንጉስ ኡተር ድማ እንዳ መርሊን ገዛ ንኽፍተሽ ፍቓድ ይህብ እሞ ወተሃደራቱን ኣድርያን ኮይኖም ንእንዳ ጋየስ ገዛ ፋሕ ብትን የብልዎ። እምበኣር ከምቲ ዝሓሰብዎ እንዳፈተሹ ከለዉ ንርኹስ መንፈስ የርሕቕ ኢሎም ዘቐመጥዎ ናይ ጥንቆላ መጋየጺ ኣብ መንጎ ይረኽቡ። ጋየስ ድማ ቅድሚ ሕጂ ርእይዎ ዘይፈልጥ ዓይነት መጋየጺ ብምዃኑ ናይ መርሊን እዩ ዝኸውን ኢሉ ኣዝዩ እንዳሰንበደ። ኣድርያን እውን ነዛ ዝረኸባ ጭብጢ ሒዙ ናብ ንጉስ ከይዱ ከቃልዖም እንዳተዳለወ ከሎ፣ ጋየስ እታ መጋየጺ ናይ መርሊን ዘይኮነት ናተይ እያ ይብሎም። ሽዑ ብሰንኪ እዛ ኣጋጣሚ እዚኣ መርሊን ካብቲ ዝነበሮ ቤት ማእሰርቲ ይፍታሕ። ጋየስ ድማ ብዘይተሓስበ ኣጋጣሚ ቤት ማእሰርቲ ክኣቱ ከሎ ንርኢ። መርሊን ኣብ ኢድ እቶም ወተሃደራት ኮይኑ ጋየስ ክእሰር ምስ ረኣየ ኣዝዩ ይሓዝን። ዝገደደ ድማ ንገዛ ምስ ተመልሰ ጋየስ ዝሰርሐሉ መሳርሒ ኩሉ ተበታቲኑ ምስ ረኣየ ኣዒንቱ ንብዓት እንዳቆጸረ ኣዝዩ ሓዚኑ። ብሰንኪ ናቱ ሸለልትነት እዚ ኩሉ ሽግር ብምምጽኡ ኣዝዩ ይጠዓስ። ሽዑ ንምሸቱ ኣድርያን እንዳተደረረ ከሎ ንንጉስ ኡተር እቲ ዘጋጠመ ኩሉ እንዳነገረ ብርግጽ ነዚ ኩሉ ጥንቆላ ዝፈጸመ ሰብ ጋየስ ኢሉ ይነግሮ። ኡተርን ኣርተርን ድማ ነዚ ዘረባ እዚ ብቐሊሉ ክኣምንዎ ስለ ዘይከኣሉ ጋየስ ንነዊሕ ዓመታት ምሳና እንዳሰርሐ ዘገልገለ ሰብ እዩ። ምናልባት ናይ ካልእ ሰብ ብጌጋ ኣብ ገዝኡ ተረኺቡ እዩ ክኸውን ዝኽእል ይብልዎ። ኣድርያን ግን ምናልባት ከምኡ ክኸውን ይኽእል እዩ። እቲ ሓቂ ንኽንፈልጥ ግን ናብ ጋየስ ኬድካ ሓቂ ከም ዘውጽእ ምግባር ኢሉ ተዛሪብዎም። ናብ ጋየስ ምሸት ምድሪ ከይዱ ካብ ድቃሱ ማይ ደፊኡ የተስኦ እሞ ምሉእ ለይቲ ዝተፈላለየ ሕቶታት እንዳሓተተ ክምርምሮ ይሓድር። ጋየስ ማይ ጸሚኤ ኣለኹ፣ ማይ ኣስትዩኒ ዋላ እኳ ተበሎም፣ እቲ ሓቂ ከይተዛረብካ ዝኾነ ይኹን ትደልዮ ኣይንፍጽመልካን ኢና ኢሎሞ ምሉእ ምሸት ምሉእ ለይቲ የሳቕይዎ። መርሊን እውን ብሕቡእ ናብቲ ቦታ ገጹ ይመጽእ እሞ ንዕኡ ክብል ዝሳቐ ዘሎ ጋየስ እንዳረኣየ ኣዝዩ ብሓዘን ኣዒንቱ ንብዓት ክቋጽር ከሎ ንርኢ። ሽዑ ተቐላጢፉ ናብ ድራጎን ይኸይድ እሞ ኩሉ ዘጋጠመ ነገርን ብናቱ ሸለልትነት ንጋየስ ኣብ ሽግር ከም ዘእተዎ ይነግሮ። ቀጺሉ እቲ ሓቂ ኣውጺኤ ንጋየስ ነጻ ከውጽኦ እየ ይብሎ እሞ ድራጎን ድማ ከምዚ ተጌርካ ካልኣይ ግዜ ናይ ሸለልትነትን ናይ ደናቑርን ስራሕ ኢኻ ክትፍጽም። ምኽንያቱ ከምዚ ተጌርካ እቲ ናይ ጠንቆልቲ ሃዳናይ ንኽልቴኹም እዩ ከጥቅዓኩም፣ ንኽልቴኹም ድማ ክቐትለኩምን ኣብ ሽግር ከእትወኩም ይኽእል እዩ። እስኻ እንተሞይትካ ድማ ኣብ ትሕተኻ ብዙሓት ሰባት ናትካ ዓቢ ጽሕፍቶ ዝጽበዩ ኣለዉ፣ ንኹሎም ክትልክሞም ኢኻ። መርሊን ቀጺሉ እሞ ጋየስ ከይመውት እንታይ እየ ክገብር ዘለኒ? ወይ ንስኻ ኣማኽረኒ ይብሎ እሞ ነቲ ድራጎን፣ ድራጎን ግን ወላ ሓንቲ ከማኽረካ ዝኽእል ሓሳብ ኣይመጸለይን፣ ካብ ዓቕመይ ንላዕሊ ስለ ዝኾነ ዝመስለካ ግበር ኢሉ ተሰናቢትዎ በሪሩ ኸይድ። ጋየስ ግን ክሳብ ሕጂ ብኣድርያን እንዳተመርመረ ኣብ መንጎ እቲ ዝካየድ ዝነበረ ሕቶታት እውን ንሞርጋና ዘሸግራ ሕልምን ጋየስ ከም ዝሕክማን ኣድርያን ምስ ሰምዐ፣ እንታይ ነይሩ ሕማማ፣ ከመይ ጌርካ ኢኻ ትፍውሳ ነይርካ ኢሉ ሓቶ። ጋየስ ግን ዘይንጹር ዘረባ እንዳተዛረበን ክሓባብእ ምስ ፈተነ፣ ግደፎ ባዕለይ ከይደ ንሞርጋና ዘይሓታ ኢልዎ ንሞርጋና ናብ ኦፊሱ ይጽውዓ። ንሞርጋና እውን ከበድቲ ሕቶታት ከውርደላ ይጅምር እሞ ክትፈርሕ ትጅምር። ቀጺሉ እውን መድሃኒት ካብ ጋየስ ትወስዲ ነይርኪ ኢኺ፣ ኣብቲ መድሃኒት እንታይ ከም ዝጥቀም ዝነበረ ትፈልጢ ዶ ነይርኪ ኢሉ ሓታ። ንሳ ድማ ኣይፈልጥን እየ ነይረ ኢላ ትምልሰሉ። ምናልባት ኣብቲ ዝህበኪ ዝነበረ ፈውሲ ማጅክ ክህሉ ስለ ዝኽእል እቲ ትብህርርዮ ዝነበርኪ ቀኒሱ ዶ ዋላስ እንዳገደደ ኸይዱ ይብላ። ንሳ ድማ እንታይ ከም ትምልሰሉ እንዳተደናገረት ወሲኹ እምበር ኢላ መሊሳትሉ ትኸይድ። ንሱ ድማ ልክዕ ከምቲ ዝሓሰብክዎ እዩ እንዳበለ ናብ ጋየስ ይምለስ። ሽዑ ንጋየስ መሊሱ ምፍጣጥ ቀጺሉ። ጋየስ ግን ዝኾነ ይኹን ኣይዛረብን እየ፣ ተደሊኻ ቅተለኒ ይብሎ። ኣድርያን ድማ ከምኡ ተደሊኻ ደሓን፣ መርሊን ሞርጋና እውን ደድሕርኻ ስለ ዝስዕቡ ብሓንሳብ ኩላትኩም ክትሞቱ ኢኹም፣ ክሳብ ሽዑ ግን ከጽንሐካ እየ ይብሎ። ኣብዚ ግዜ እዚ ጋየስ ከይፈተወ ንኽልቲኦም ከይልክሞም ክብል ኣብ ቅድሚ ንጉስ ከይፈተወ ጠንቋሊ ምዃኑ ይቕበል። ኡተር ነዚ ምስ ሰምዐ ኣዝዩ ይስንብድ። ጋየስ እውን ኣማራጺ ስለ ዘይነበሮን ኣድርያን ስለ ዘገደዶን ኣብ ቅድሚ ንጉስ ምሉእ ብምሉእ ጠንቋሊ ምዃኑ ስለ ዝኣመነን ከምቲ ንፈልጦ ብናይ ካሚሎት ሕጊ መሰረት ብሞት ከም ዝቕጻዕ ትእዛዝ ይመሓላለፍ። ኣድርያን እውን እዚ ጠንቋሊ እዚ ጽባሕ በደባባይ ተቓጺሉ ክመውት ኢሉ። መርሊን ነዚ እንዳሰምዐ እውን ኣዝዩ ሓሪቑ፣ እዚ ሰብ እዚ ሓሳዊ እዩ እንዳበለ ክሃርሞ ይቐርብ። ኣርተር ግን ትእዛዝ ናይ ኣቦኡ ስለ ዝነበረ ንኣድርያን ተኸላኺሉ ንመርሊን ሒዝዎ ይወጽእ እሞ፣ መርሊን ዓርኩ ስለ ዝነበረ ግን ነቲ ቤት ማእሰርቲ ከፊቱ ንጋየስ ከም ዝሰናበቶ ይገብር። ኣብ መንጎ ግን እንዳነበዐ ከሎ ንጋየስ ብዛዕባ እታ ኣብ ገዝኦም ዝተረኽበት መጋየጺ ይሓቶ እሞ፣ ጋየስ ድማ ንዓኻ ክብል እየ እምበር ናተይ እኮ ኣይኮነን እቲ ንብረት ይብሎ። መርሊን በቲ ዝሰምዖ ሓድሽ ሓሳብ ይመጸሉ እሞ፣ ናተይ እውን ኣይኮነን፣ ካበይ ዝመጸ መጋየጺ እዩ ደኣ እሞ ኣብ ገዛና ተረኺቡ ኢሉ። ብርግጽ እቲ ኣድርያን ዝተባህለ ባዕሉ ዘቐመጦ መጋየጺ ምዃኑ ክልቲኦም ይርድኡ። ሽዑ መርሊን እምበኣር ብናይ ሓሶት ክሲ ከምዚ ገይሩ ክቐትለካ ካብ ሓሰበ፣ ብኸምዚ ዓይነት ጌጋ ስቕ ኢሉ ህይወትካ ክሓልፍ ኣነ ስቕ ኢለ ክርኢ ኣይክእልን እየ። ንኣድርያን ከቃልዖ እየ ይብሎ። ጋየስ ግን ኣድርያን ኣዝዩ ሓደገኛ ሰብ እዩ። ምስኡ ግጭት ኣየድልየካን እዩ። ምኽንያቱ ንዓኻ እውን ኣብ መጻወድያ ኣትዩ ምሳይ ከም ትመውት ክገብረካ እዩ። ክልቴና ከም ንመውት ድማ ስቕ ኢልካ ረእየኒ ኣነ ዋላ ይሙት ይብሎ። መርሊን እውን እንዳነብዐ ኣማራጺ ስለ ዘይነበሮ በቲ ናይ ጋየስ ሓሳብ ዝተሰማምዐ እዩ ዝመስል ነይሩ። ድሕሪ ውሑዳት ሰዓታት ጋየስ ተቓጺሉ ዝሞተሉ ቦታ ክዳሎ ከሎ ርኢናዮ። ኣድርያን እውን ናብ ጋየስ የምርሕ እሞ ገና ስርሐይ ሕጂ እየ ዝጅምር ዘለኹ። ድሕረኻ እውን ንሞርጋና ንመርሊን ኣቃሊዐ ከም ዝሞቱ ክገብር እየ ይብሎ። ጋየስ ግን ኣነ ጠንቋሊ ኢለ ተኣሚነልካ ንዖም ከም ትገድፎም ኢና እኮ ተሰማሚዕና ነይርና። ከምቲ ድሌትካ ገይረልካ፣ ስለዚ ንዖም ነጻ ግደፎም እብሎ። ኣድርያን ግን ብስሓቕ እንዳባጨወሉ ኣነ ምስ ጠንቋላይ እኮ ኣይወዓዓልን እየ ኢልዎ ኣብቲ ቤት ማእሰርቲ ዓጽይዎ ይኸይድ። ሞርጋና ጋየስ ዝቃጸለሉ ቦታ ክዳሎ ሪኣ ብሓዘን እንዳጠመተት ኮላ ኣድርያን ይመጽእ እሞ ሕጂ እውን ሕቶታት እንዳሓተተ ከፋጥጠላ ይጅምር። ነዚ ኩሉ ዝተዓዘበት ጊዩን ድማ ናብ መርሊን ከይዳ እዚ ናይ ጠንቆልቲ ሃዳናይ ንሞርጋና ክገድፋ ኣይከኣለን፣ ደድሕሪኣ እንዳመጸ የጨንቓ ኣሎ ብሕቶታት ትብሎ። መርሊን ድማ ነዚ ምስ ሰምዐ እዚ ሰብ እዚ ሓቅነት የብሉን፣ ንኹላቶም ሰባት ጠንቆልቲ ይኹኑ ኣይኹኑ ኣገዲዱ ኣእሚኑ ኣብ ቅድሚ ንጉስ ድማ ከም ጠንቆልቲ ገይሩ ኣቕሪቡ ገንዘብ ዝሰርሕ ኣዝዩ መደናገሪ ሰብ እዩ ይብላ። ሞርጋና ጥርጣረኣ መሊሱ መርሊን እንዳረጋገጸላ ንጋየስ እውን ብናይ ሓሶት ክሲ ኣብዚ ኩሉ ሽግር ኣእትይዎ ከም ዘለዎ ምስ ነገራ ክልቲኦም ተሓጋጊዞም ነዚ ሰብ እዚ ከቃልዕዎ ከም ዘለዎም ይሰማምዑ። ግዌን ከነቃልዖ ተኾይንና ግን ጭብጢ የድልየና እዩ ትብሎ። መርሊን ድማ ተቐላጢፉ ናብ ገዛ ናይ ኣድርያን ይኸይድ እሞ ኣብ ውሽጢ ናይ ኣቕሓ መቐመጢኡ ምስ ፈተሸ ቀያሕቲ ዕምባባ ዝመስል ዝተኣከበ ይረክብ። ገና ካብቲ ገዛ ከይወጸ ከሎ ግን ኣድርያን ስለ ዝመጸ ኣብ ትሕቲ ዓራት ይሕባእ እሞ ልክዕ ምስ ወጸሉ ተቐላጢፉ ወጺኡ ናብ ግዌን ይኸይድ። ሽዑ ነቲ ዝረኸቦ ዕምባባ ርእይዋ ኣብ መጽሓፍቲ ፈቲሾም ባላንዲዮን ዝተባህለ ዕምባባ ምዃኑን እዚ ዓይነት ዕምባባ ኣብ ዓይኒ ሰብ ክኸውን ከሎ ዓይኖም ዝተፈላለየ ነገራት እንዳርኣየ ዘይተፈጥረ ነገር ብሕልሚ ኣምሲሉ ከርኢ ከም ዝኽእል ንሰብን ናይ ኣስማታዊ ዓይነት ዕምባባ ምዃኑ ይርድኦም። ድሕሪኡ እተን ቅድሚ ሕጂ ኣድርያን ኣኪቡ ኣብ ጫካ ዝተፈላለየ ናይ ጥንቆላ ስራሕ ርኢና ኢና ኢለን ዝመስከራ ኣብ ቅድሚ ንጉስ ዘኪሩ ንዐአን ከምዚ ዓይነት ነገር ተጠቂሙ እዩ ዘየለ ነገር ከም ዝሪኣ ገይርወን ዘሎ ማለት ኢሉ መርሊን ሙሉእ ብሙሉእ ይርድኦ። መርሊን ዘይተረድኦ ነገር ግን ከመይ ገይሩ እዩ ግን ኣብ ዓይነን ገይሩለን ዝብል ሕቶ እዩ። ነዚ ሕቶ እዚ ድማ ግዌን ንእሽተይ ድሕሪ ምሕሳባ ኣዋልድ ብሓንሳብ ክጥቀማሉ ዝኽእላ ናይ ዓይኒ መሳርሒ ኢላ ትሓስብ። ሽዑ ክልቲኦም ሓደ ዓይነት ሓሳብ መጺሎም ኩሕሊ ወይ ድማ ናብ ዓይኒ ዝነጥብ ነገራት ኣብታ ከተማ ዝሸይጥ ሰብኣይ ስለ ዝፈልጡ ተቐላጢፎም ናብኡ ይኸዱ እሞ ነቲ ሰብኣይ ምስ ረኸብዎ ግዌን ኣብዚ ሰሙን እዚ ፍልይ ዝበለ ነገር ሸይጥካ ዲኻ? ባላንዲዮን ዝተባህለ ዕምባባ ዘለዎ ኩሕሊ መሳሊ ነገር ኢላ ትሓቶ። እቲ ሰብኣይ ገለ ነገር ዝፈልጥ እዩ ዝመስል፣ እንተኾነ ግን ሓቂ ክዛረብ ኣይደለየን። በዓል መርሊን ድማ ብሰንኪ እዚ ሰበብ እዚ ጋየስ ክመውት ውሑዳት ሰዓታት ከም ዝተረፎ ምስ ነገርዎ ዋላ ደስ ከይበሎ ይኹን ኣብ መወዳእታ እቲ ሓቂ ክዛረብ ወሲኑ። ኣብዚ ሰሙን እዚ ኣድርያን ዝተባህለ ሰብ ኣገዲድዎ እቲ ዕምባባ ዝተሓወሶ ኩሕሊ ከም ዝሸጠ ይነግሮም። መርሊንን ግዌንን ድማ ምስክር ስለ ዝረኸቡ ኣዝዮም እንዳተሓጎሱ ነቲ ዝሸጦ ንብረትን ነቲ ዕምበባን ሒዞም ናብ ኡተር ንክኸዱ ይዳለዉ። ግዌን ግን እዚ ጥራይ ግን ኣይኮነን፣ ካልእ ክጻወሮ ዘይክእል ዓይነት ጭብጢ እውን ከነዳሉ ኣለና ትብሎ እሞ መርሊን ሓሳብ መጺሉ። ሓሳቡ ንምትግባር ኣድርያን ደቂሱ ከሎ ቀስ ኢሉ ናብ ክፍሉ ይኣቱ እሞ ኣብቲ መቐመጢ ንብረት ናይ ኣድርያን ገለ ነገር ማጂክ ተጠቂሙ ከቐምጥ ከሎ ርኢና። መሊሱ ከይረኣዮ ክወጽእ ተበጊሱ ካልእ ተወሳኺ ሓሳብ መጺሉ። ናብ ኣድርያን ገጹ እውን ካልኣይ ግዜ ጽግዕ ይብል እሞ ገለ ናይ ኣስማት ቃላት ተዛሪቡ ኣብ ልዕሊ ኣድርያን እውን ገለ ማጂክ ተጠቂሙ ፍሽኽ እንዳበለ ካብቲ ገዛ ወጺኡ ይኸይድ። መርሊን ፍሽኽ ዘብል ገለ ነገር ገይሩ ኣሎ ማለት እዩ። ንጽባሒቱ ወጋሕታ ኮይኑ ኩሉ ተስፍኡ ጸልሚትዎ ዘሎ ጋየስ ሎሚ ዝሞተላ መዓልቲ ምዃና ተረዲእዎ ብሓዘን ናብታ ንእሽተይ ጩራ ጸሓይ ናብ ገዝኡ ዝኣተወት ይጥምት። ኣድርያን እውን ካብ ዓራቱ ተሲኡ ኣብ ጎረርኡ ምቾት ስለ ዘይተሰምዖ ገለ ነገር ከም ዘሎ ተረዲእዎ ማይ ይሰቲ። ቀጺሉ ቀጥታ ናብ ጋየስ ይኸይድ እሞ ናብቲ ጋየስ ተቓጺሉ ዝሞተሉ ኣደባባይ ሒዝዎ ይኸይድ። መርሊን ንግዌን ኩሉ ነገር ከም ዘዳለወ ዋላ እኳ ተነገራ፣ ግን ጋየስ ዝሞተሉ ሰዓት ኣዝዩ ስለ ዝቐረበ ኣዝያ ተሻቒላ። ጋየስ ቅድሚ ምማቱ ብመገዲ ኣርተር ከነዳነጉዮ ኣለና ነዚ ነገር እዚ ተባሃሂሎም። ግዌን ተቐላጢፋ ትኸይድ እሞ ናብ ኣርተር እዚ ነገር እዚ ቅኑዕ ኣይኮነን፣ ጋየስ ብዘይገበሮ ነገር እዩ ዝቕጻዕ ዘሎ። ከተረጋግጽ ተደሊኻ ድማ መርሊን ጭብጢ ኣለዎ። ኣርተር ንስኻ እውን እንተኾነ ሓቀኛ ቅኑዕ ስራሕ ሰሪሕካ ብሉጽ ልኡል ምዃንካ ኣመስክር ትብሎ። ኣርተር እውን ነዚ ውሳነ እዚ ሓንሳብ ኣቦይ ኣዚዝዎ እዩ ዋላ እኳ ኢሉ ተነበረ፣ ሓሳቡ ቀይሩ ግን ንኣድርያን ከቋርጽ ይእዝዞ እሞ ንኹላቶም ኣኪቡ ናብ ንጉስ ኡተር ሒዝዎም ይኸይድ። ሽዑ መርሊን ኣብ ቅድሚ ንጉስ ቀሪቡ ኩሉ እቲ ጭብጢ ይዛረብ። እተን ኣዋልድ ዝገዝኦ ኩሕሊ ናይ ጥንቆላ ዕምባባ ከም ዝነበሮን እቲ ዝሸጠለን ግለሰብ እውን ኣብ ቅድሚ ንጉስ ቀሪቡ ብኣድርያን ተገዲደ እየ ሰሪሐዮ ኢሉ ይምስክር። ኣድርያን ግን ዕጥጥ ከይበሎ መርሊን ንጋየስ ንኸድሕን ኢሉ ዘዳልዎ ዘሎ መጻወድያ እምበር ሓቅነት የብሉን ይብል። መርሊን ግን ንኹሉ ነገራት ተዳልዩሉ ስለ ዝነበረ፣ እምበኣር ከምዚ ትብሎ ዘለኻ ተኾይኑ ካብ ንጉስ ክፍሉ ንኽፍተሽ ፍቓድ ተረኺበ ብሓንሳብ ኬድና ንርኣዮ ይብሎም። ኣድርያን እውን ንሱ ጥራይ ካብ ኩሉ ሰብ በሊሕ ይመስሎ ስለ ዝነበረ፣ ካባኹም ዝሓብኦ የብለይን፣ ገዛይ ክትፍትሹ ትኽእሉ ኢኹም ኢሉ ሒዝዎም ይኸይድ። ወተሃደራት እውን እቲ ናይ ኣቑሑ መቐመጢኡ ሳንዱቕ ምስ ከፈትዎ ዝተፈላለየ ኣቑሑት ወዲቑ፣ ምስቲ ኣቑሑት ድማ ነታ ናይ ጋየስ ትመስል መጋየጺ ዓይነትን ዝተፈላለየ ናብ ዓይኒ ዝግበር ኩሕሊ ኣኪብዎ ይጸንሖም። ኣድርያን እውን ነዚ ርእዩ ኣዝዩ እንዳሰንበደ፣ እዚ ኩሉ እዚ ናተይ ኣይኮነን፣ መርሊን ብድሕረይ ዘዳለዎ መጻወድያ እዩ እንዳበለ ከእምኖም ዋላ እኳ ተፈተነ፣ ካብኡ ንላዕሊ ዝገደደ ግን እቲ ትማሊ ምሸት መርሊን ገለ ነገር ገይሩ ፍሽኽ ኢሉ ዝኸዶ ነገር ይመስለኒ ንኣድርያን ከምልሶ ዓይነት እንዳደለየ ካብ ኣፉ ክንዲ ገለ ትኸውን እንቁርዖብ ትወጽእ። ነዚ ዝረኣየ ኣርተርን ንጉስን ድማ ንባዕሉ ንሱ ጠንቋላይ እዩ ቅተልዎ ኢልዎም። እቶም ወተሃደራት ምስ ከበብዎ ኣድርያን ተቐላጢፉ ንሞርጋና ይሕዛ እሞ ወይ ኣሕልፉኒ ወይ ንዓኣ ክቐትላ እየ እንዳበለ ከፈራርሖም ይጅምር። ኣብዚ ግዜ እዚ ብድሕሪኦም ኮይኑ ማንም ዘይሪኦ ዝነበረ መርሊን ኣዒንቱ ማጅክ ተጠቂሙ ነታ ኣድርያን ሒዝዋ ዝነበረ ካራ ከም ተቃጽልን ከም ትውዕን ይገብራ። በቲ ነገር እቲ ኢዱ ዝተቓጸለ ኣድርያን ድማ ኣዝዩ ሰንቢዱ ንድሕሪት እንዳኸደ ከሎ ብድሕሪኡ ተሓንኪሉ ካብቲ በሪኽ ቦታ ብፍኒስትራ ንመሬት ጸዲፉ ይመውት። ሽዑ መወዳእታ ናይዛ ክፋል ኡተር ናብ ጋየስ ኣምሪሑ ነቲ ዝተፈጥረ ኩሉ ይቕሬታ፣ ኣድርያን ስለ ዘታለለኒ እየ ከሳቐይካ ሱቕ ኢለ ገዲፈዮ። ገለ ነገር ክገብር ነይርኒ ይብሎ። ጋየስ ድማ ንዓይ ኣድርያን ኣይኮነን ኣሳቒኒ፣ ንስኻ ከም ዘሳቐኻኒ እየ ዝሓስቦ። ንመጻኢ ግን ከምዚታት ነገራት ክፍጠር ከሎ ጥዑይ ጌርካ ኣረጋጊጽካ ፍርዲ ሃብ ኢኻ ኢሉ ንእሸይ ምኽሪ መሳሊት ወስ ኣቢሉሉ። ሕጂ ግን ስራሕ ኣለኒ ኢሉ ንንጉስ ገጽ ከልኦ። ኡተር ድማ ናቱ ዓቢ ጌጋ ከም ዘሎ ስለ ዝተረድኦ፣ ከም ንጉስ ነገራት ከይካበደ ብዙሕ ከይሓረቐ ንመጻኢ ከምዚ ዓይነት ነገር ንኸይፍጠር ክጥንቀቕ ምዃኑ ነጊርዎ ኣፉ ሒዙ ሱቕ ኢሉ ይወጽእ። ሓቁ እዩ ጋየስ ካብ ሞት እዩ ተሪፉ። ሽዑ ንምሸቱ ምስ መርሊን እንዳተደረሩ ከለዉ፣ ጋየስ እዚ ኩሉ መጻወድያታት ናይ መርሊን ስራሕ ክኸውን ከም ዝኽእል ተረዲእዎ፣ ከመይ ጌርካ ኢኻ ከም ዝወጽእ ጌርካኒ ይብሎ። መርሊን ድማ ምሉእ እቲ ታሪኽ ከዕልሎ ኢሉ ዋላ እኳ ተጀመረ፣ ኣብ መንጎ ግን ኣድርያን እንቁርዖብ ከምልስ ከሎ ዘኪርዎ ክርትም ኢሉ ስሒቑ፣ ክትሪኦ ነይርካ ይብሎ እሞ ንጋየስ። ጋየስ እውን ክርትም ኢሉ እንዳሰሓቐ ክልቲኦም ተሓጒሶም ርኢናዮም። መርሊን መበል 20 ክፋል ኣብዚ ትውድእ። ኣብዛ 21 ክፋል እውን ክንቅጽል ከለና፣ ሓንቲ ቅድሚ ሕጂ ርኢናያ ዘይንፈልጥ ጓል ኣብ ክሪስታል መሳሊ እምኒ ብምስሊ ንኣርተር እንዳረኣየት፣ ኣርተር ፔንድራገን ዓቢ ጽሕፍቶ ይጽበየካ ኣሎ፣ ናይ ነፍስኻ ውግእ ክጅመር እዩ እንዳበለት ኣስማታዊ ቃላት እንዳተዛረበት ንሰምዓ። ንጽባሒቱ ኡተር ሓደሽቲ ወተሃደራት ናይ ካሚሎትን ናይ ንጉስ ሓለውቲ ዝኾኑ ወተሃደራት እንዳመረቐ ከሎ ርኢና። ኣብ ተመሳሳሊ ሰዓት ግን ብደገ ሓደ ማንነቱ ዘይተፈልጠ ንወተሃደራት ነቶም ሓለውቲ ሓደ ብሓደ ብሰይፊ እንዳወድኦም ክኣቱ ከሎ ንርኢ። ነዞም ኩሎም ዋርድያ ናይ ካሚሎት ድሕሪ ምውድኡ ቀጥታ ናብቲ ኣዳራሽ ምረቓ ናይቶም ሓደሽቲ ወተሃደራት ዝካየደሉ ዘሎ ይኣቱ እሞ ናይ ኢዱ ጓንቲ ናብ ኣርተር ደርብዩ ክሳብ ሞት ዝካየድ ውድድር ምስኡ ንኸካይድ ይዕድሞ። ኣርተር ድማ ብዘይ ፍርሒ ነታ ጓንቲ እንዳልዓለ ውድድር ንኸካይድ ተሰማሚዑ። እንተኾነ ግን ማንነትካ ተተርእየና ጽቡቕ ነይሩ ይብሎ። እቲ ማስክ ገይሩ ዝጸንሐ ሰብ ናይ ርእሱ መከላኸሊ ምስ ኣውጽኦ ኩላትናን ብዘይተጸበናዮ መገዲ ጓል ኮይና ትጸንሕ። ነዞም ኩሎም ወተሃደራት ናይ ካሚሎት ክትውድኦም ዝጸንሐት ጓል ከም ዝኾነት፣ ስማ ድማ ሞርገስ ከም ዝበሃል ትዛረብ። እዛ ጓል እዚኣ ወላ ሓደ ሰብ ኣይፈለጣን እምበር ኣስማተኛ እያ ነይራ። ንጽባሒቱ ምስ ኣርተር ውድድር ንኸተካይድ እንዳተዳለዉ ከለዉ ኡተር ስለ ዘይተዋሕጠሉ፣ እዛ ጓል እዚኣ ሓሙሽተ ሓለውቲ ናይ ወተሃደራት ናይ ካሚሎት እያ ቀቲላ፣ ከም ቀላል ጓል ክንሪኣ የብልናን ይብል። እንተኾነ ግን ምስ ጓል ኣይትቃለስ ዝብል ሕጊ ስለ ዘይብሎም፣ ኣርተር ንጓል ሱቕ ተይለያ ከም ዝፈራሕኩ ክሓስቡ እዮም ሰባት ኢሉ ነቲ ውድድር ንኸካይዶ ምሉእ ብምሉእ ይዳሎ። ሞርጋና ድማ ኣብ ክፍላ ኮይና ንሞርገስ እንዳረኣየት፣ ቅድሚ ሕጂ ኣብ ገለ ዝፈልጣ ኮይኑ ይስምዓኒ ኣሎ፣ ገለ ወቓሕ ኢላትኒ ኣላ እንዳበለት ንግዌን ትነግራ። ኣርተር እውን ምስ መርሊን ከሎ፣ መርሊን ካብዚ ኩሉ ሰብ ስለምንታይ እዛ ጓል እዚኣ ምሳኻ ክትወዳደር ደልያ? ምኽሪ ምሲሉ ድማ ምናልባት ጓል ኢልካ ብኻልእ ነገር ተመሲጥካ ከለኻ ከይተጥቅዓካ መታን ከም ወዲ ሓሲብካ ጥዑይ ጌርካ ተባእሳ ኢኻ ኢሉ መርሊን ኣሽሙሩ ይዛረቦ። ኣርተር ድማ እንዳሓረቐ ናብኣ ኺድ እሞ ነዚ ባእሲ ከተቋርጾ ንገራ፣ ኣነ ኸይደ ተተዛሪበያ ከም ፈራሕ እየ ክሕሰብ እብሎ። መርሊን ድማ ከምቲ ዝተኣዘዞ ናብ ናይ መርጎስ ክፍሊ ይኸይድ እሞ ገና ከይኣተወ ከሎ ግን ተሓቢኣ ጸኒሓ ብሰይፊ ኣፈራሪሓ ተጸግዖ። ንሱ ድማ ካብ ኣርተር መልእኽቲ ሒዙ ከም ዝመጸን ኣብቲ ኣብ መንጎ ክልቲኦም ዝካየድ ቅልስ ኣርተር ከይቀትለኪ መታን ካብ ሕጂ ኢድኪ ተሰሓብኪ ይሓይሽ ኢሉ ክብላ። ንሳ ግን ጠቕላላ እዚ ሓሳብ እዚ ከም ዘይተቋርጾን ንሱ ጥራይ ዘይኮነ ኣነ ክቐትሎ ከም ዝኽእል ከይሓስብ እንድዩ ትብሎ። መርሊን ነዚኣ ሒዙ ይምለስ እሞ ከም ዘይብጻሕ የለን። ንጽባሒቱ ወጊሑ ክልቲኦም ውድድር ዘካይድሉ መዓልቲ ይመጽእ። ኣብ መንጎ ኣርተርን ሞርገስን ዝካየድ ውድድር ንኽርኢ ኩሉ እቲ ህዝቢ ተኣኪቡ። ንጉስ እውን ኣብ ማእኸሎም ተረኺቡ። ውድድር ምሉእ ብምሉእ ይጅምር። ኣብቲ ውድድር ክልቲኦም ንፉዓት እዮም ነይሮም። ኣርተር ግን ዝያዳ ሓይልዋ ክሳብቲ ዝሓዘቶ ሰይፊ መሬት ከም ዝወድቕ ይገብር። ኣብዚ ግዜ እዚ ምሉእ ብምሉእ ከጥቅዓ ይኽእል ዋላ እኳ ተነበረ ኣርተር ዝኣክል ግዜ ሂቡ ግን ሰይፊ ከልዕል ይብላ። ካልእ ዕድል ዝረኸበት ሞርገስ ድማ ነዛ ዕድል እዚኣ ብምጥቃም ንኣርተር መሬት ከም ዝወድቕ ጌራ እቲ ዝሓዘቶ ሰይፍ ናብ ክሳዱ ትገብረሉ እሞ ሕጂ ይቀትለካን እየ፣ እንተኾነ ግን ኣብዚ ውሽጢ ሰለስተ መዓልቲ ንዓ ናብ ዝብለካ ቦታ መጺኻ ካልእ ክትገብረለይ ዝደልዮ ነገር ኣሎ፣ ትሰማማዕ ዲኻ ኢላ ትሓቶ። እቲ ፈተና ዝኾነ ይኹን ሕጂ ክትሰማማዕ ኣለካ ስለ ዝበለቶ ኣርተር በቲ ሓሳባ ተሰማሚዑ ብኢዱ ደጊፋ ተተስኦ። ሽዑ ብኸምዚ መልክዕ ብዓወት ናይታ ጓል ተዛዚሙ። ኣርተር እውን ብህይወት ተሪፉ። ጋየስ እውን ሞርገስ ኢዳ ተጎዲኣ ስለ ዝነበረት እንዳሓከማ ከሎ ቅድሚ ሕጂ ካሚሎት መጺኺ ትፈልጢ ዶ ኢሉ ሓታ። ንሳ ድማ ቀደም ቆልዓ ከለኹ መጽየ ነይረ ግን ኣይትፈልጠንን ኢኻ ትብሎ። ጋየስ ድማ ዘረባኣ ሰሚዑ ነታ ኣብ ኢዳ ዝነበረት ብራሽሌት ድማ ጥዑይ ገይሩ ጠሚትዋ ይኸይድ። ጓል ስዒራቶ ኣብ ሓዘን ዝርከብ ኣርተር ድማ ስዕረቱ ክኣምን ስለ ዘይደለየ ኣሕዚናትኒ እያ እኮ እንዳበለ ንመርሊን ይነግሮ። እታ ኣብ ገለ ይፈልጣ ኢላ ትሓስብ ዘላ ሞርጋና ድማ ናብ ናይ ሞርገስ ክፍሊ ተምርሕ እሞ ከም ብሓድሽ ተላልያታ ቅድሚ ሕጂ ንፋለጥ ዲና ኢላ ትሓታ። ሞርገስ ግን ጠቕላላ ኣይንፋለጥን ኢና ቅድሚ ሕጂ ኢላታ ዓይኒ ዓይና ጠሚታ ግን ዝደኸምኪ ትመስሊ ትብላ። ሞርጋና ድማ ናይ ድቃስ ሽግር ስለ ዘለኒ እዩ ኢላ ትምልሰላ እሞ ሞርገስ ድማ ናይ ኢዳ ብራሽሌት እንዳረኣየት እንኪ እዛ ብራሽሌት ክትሕግዘኪ ትኽእል እያ፣ ቀደም ንእሽተይ ከለኹ ኣደይ እያ ሂባትኒ ትብላ። ሞርጋና ግን እቲ ነገር ደስ ስለ ዘይበላ ደሓን የቐንየለይ ኢላታ ከይተቐበለታ ትኸይድ። ንምሸቱ ግን ሞርጋና ከም ኣመላ ጥዑም ድቃስ ምምጻእ ኣብይዋ እንዳተገላበጠት ኮላ ሞርገስ በየን ኣትያ ዘይተፈልጠ ኣብቲ ክፍላ ንሪኣ እሞ ነታ ብራችሌት ናይ ማጂክ ቃላት እንዳተዛረበት ንሞርጋና ኣቐሚጣትላ ትኸይድ እሞ ሞርጋና ሽዑ ንሽዑ ሰላማዊ ድቃስ ከም ዝደቀሰት ንሪኣ። ንጽባሒቱ ሞርገስ ብንግህኡ ካብ ካሚሎት ከተማ ወጺኣ ክትከይድ እንዳተዳለወት ኮላ ኣርተር ናብኣ ገጹ ይመጽእ እሞ መጀመርያ እንቋዕ ሓጎሰኪ ብምባል ክፋነዋ ይፍትን። ንሳ ግን ናብቲ ናይ ኣርተር ፈረስ ገጻ ቀሪባ ኣርተር ከይረኣያ ማጂክ ተጠቒማ ንኣርተር እውን ድሕሪ ሰለስተ መዓልቲ ምጻእ ኢኻ፣ ኣብቲ ትመጸሉ መዓልቲ ምስ ኮነ ድማ እቲ መገዲ ባዕሉ ክመርሓካ እዩ ኢላቶ። ኣብቲ ትመጸሉ መዓልቲ ምስ ኮነ ድማ ኣብቲ ፈረስ ማጂክ ተጠቂማ ስለ ዝነበረት እቲ መገዲ ባዕሉ ክመርሓካ እዩ ትብሎ። ቀጺላ እውን ኣብ መንጎ እቲ ውድድር ሰይፊ ንኸልዕል ስለ ዝፈቐድካለይ ከኣ የመስግነካ። እዚ ባህሪ እዚ ካብ ኣደኻ ኢኻ ወሪስካዮ። ኣደኻ ኣዝያ ጥዕይቲ ሰብ እያ ነይራ። ቀደም ነደኻ ጥዑይ ገይረ እየ ዝፈልጣ ነይረ ትብሎ። ኣርተር ነዚ ምስ ሰምዐ ብዛዕባ ኣዲኡ ክሓትት ሃሪፉ ጸንሐ ዋላ እኳ ተበላ፣ ንሳ ግን ብፈረስ እንዳጋለበት ከይዳ ድሕሪ ሰለስተ መዓልቲ ንራኸብ ትብሎ። ናብ ሞርጋና ምስ ተመለስና ድማ ክሳብ ፍርቂ መዓልቲ በጥ ኢላ ድቃስ ወሲድዋ ግዌን መጽያ ተበራብራ። ሽዑ ኣዝያ እንዳተገረመት ተሲኣ ከምዚ ዓይነት ድቃስ ካብ ዘይድቅስ ክንደይ ዓመታት እዩ ኮይኑ እንዳበለት ሃንደበት ግን ኣብ ፊታ ነታ ናይ ሞርገስ ብራችሌት ትሪኣ። ሽዑ ኣዝያ ተገሪማ ተልዕላ እሞ ኣርተር እውን ድሕሪ ሰለስተ መዓልቲ እንታይ ከም ዝተዳለወሉን ናበይ ምዃኑ ዘይፈልጥ ሞርገስ ስለ ዝጸውዐቶ ጥራይ ክኸይድ ይዳሎ እሞ ኣቦኡ ግን እቲ ነገር ደስ ስለ ዘይበሎ፣ እዛ ጓል እዚኣ ካብ መጀመሪኡ ክትስዕረካ ኾላ ማጂክ እያ ተጠቂማ ክትከውን ትኽእል እምበር ከምዚ ኢላ ብቐሊሉ ክትስዕረካ ኣይትኽእልን እያ። ካልኣይ ከኣ ብዛዕባ ኣዴኻ ወላ ሓደ ትፈልጦ ጉዳይ የብላን። ኮነ ኢላ ናብ መጻወድያ ከተእትወካ ስለ ዝደለየት እያ ከምኡ ኢላትካ። ካብዚ መግዛእቲ እዚ ካብ ካሜሎት ጠቕላላ ከይትወጽእ ኢሉ ንኣርተር ይኽልክሎ። ኣርተር ግን ኣይውዕሎን እየ፣ ግድን ቃል ስለ ዝኣተኹላ ክኸይድ ኣለኒ ዋላ እኳ ተበሎ፣ ኣቦኡ መታን ከይከይድ ኢሉ በቶም ወተሃደራቱ ገይሩ ኣብ ክፍሉ ተዓጽዩ ከም ዝእሰር ይገብር። ኣርተር ኣብ ክፍሉ ተኣሲሩ ኣዝዩ ሓሪቑ ከሎ ኣጋጣሚ ኮይኑ መርሊን ይመጽእ እሞ ንሞርገስ ከም ዝመጻ ቃል ኣትየላ ነይረ፣ እንቋዕ መጻኻ፣ ሕጂ ብዝኾነ ይኹን መገዲ ጌርካ ካብዚ ከም ዝወጽእ ክትገብር ኣለካ ይብሎ። መርሊን ድማ ደቂ ንጉስ መግቢ እንዳተቐረበሎም ኣብ ክፍሎም ከም ዝእሰሩ ርእዩ፣ ማእሰርቲ ከምዚ ተኾይኑ ኣነ እውን ተዝእሰር ኢሉ እንዳተመነየ ናብ ጋየስ ይኸይድ እሞ ከም ገመድ ዝኣመሰለ ካልእ ንብረታት ኣርተር ንኸምልጥ ዝጠቕሞ ነገራት ጋየስ ከይረኣዮ ሓቢኡ ይወስድ። ሽዑ ቀልጢፉ እታ ገመድ ሒዝዋ ናብ ኣርተር ተመሊሱ ብኣዝዩ መስሓቕ ዝኾነ መገዲ ካብቲ ላዕሊ ፓላሶ ንኣርተር ብገመድ ገይሩ ንመሬት የውርዶ። እንዳውረዶ ከሎ ግን ኣርተር ኣዝዩ እንዳኸበዶ ስለ ዝመጸ ንመርሊን፣ መርሊን ኣብ ላዕሊ ከሎ ይፍንዎ። ምስኪናይ ኣርተር ድማ ኣብ ልዕሊ ፋንድያታት ይዓልብ። ሽዑ ብኸምዚ መልክዕ ካብ ካሚሎት ኣምሊጦም ብጫካ ብፈረሶም እንዳኸዱ ከለዉ፣ መገዲ ድማ ብናይ ኣርተር ፈረስ እንዳተመርሑ ናብ ሞርገስ የምርሑ። ኣብ መገዲ ግን ናይ ንጉስ ኦዲን ወተሃደራት መጥቃዕቲ ይኸፍቱሎም እሞ፣ ብናይ ኣርተር ሓያል ናይ ምውጋእ ክእለትን ብናይ መርሊን ማጅግን ተሓጋጊዞም ግን ንኹሎም እቶም ዘጥቅዕዎም ይውድእዎም። መርሊን ድማ እዚ ነገር እዚ ደስ ኣይበለንን፣ ካልኣይ ግዜ ናይ ኦዲን ሰባት ክረኽቡና ይኽእሉ እዮም። ንኸዶ ቦታ ከማን ኣይንፈልጥ ኢና፣ ብፈረስ ካብ ንምራሕ ንመለስ ይብሎ። ኣርተር ግን ጠቕላላ ምስማዕ ኣብይዎ። ግዴታ ክኸዱ ከም ዘለዎምን ብዛዕባ ኣዲኡ ክፈልጥ ንነዊሕ ዘመናት ይሃርፍ ከም ዝነበረ ነቦኡ ሓቲትዎ ድማ መልሲ ከም ዘይቦን፣ ኣዲኡ እውን ገና ንዕኡ ክትወልድ ህፃን ከሎ ስለ ዝሞተት ግዴታ ክኸዱ ከም ዘለዎም የረድኦ። መርሊን እውን ብተመሳሳሊ ንእሽተይ ከሎ ኣቦኡ ከም ዝሞተ ንኣርተር የዕልሎ። ጋይስ ናብ ሞርጋና ይኸይድ እሞ ሎሚ ምሸት ኣዝዩ ጥዑም ድቃስ ከም ዝደቀሰትን እዚ ኩሉ ዘጋጠመ ድማ ሳላታ ሞርገስ ዝሃበታ ብራችሌት ምዃና ትነግሮ። ጋይስ ድማ ነታ ብራችሌት እንዳረኣየ ኣዝዩ ተጠራጢሩ ናብ ንጉስ የምርሕ እሞ ኣብታ ብራችሌት The Great House of ጎሊሬስ ዝብል ናይ ሞርጋና ኣቦኣ ግዝኣት ዝሕብር ማሕተም ከም ዝነበሮ ንንጉስ ይነግሮ። ነዛ ብራችሌት ክትሕዝ ትኽእል ድማ ብዘይካ ሞርጋና ሓንቲ ሰብ እያ። ንሳ ድማ ንሞርጋና ቦቦ ሓፍታ ዝኾነት ንሳ ጥራያ እንዳበለ ጋይስ ይዛረብ። ነዚ ዝሰምዐ ኡተር ድማ ሓፍታ ንሞርጋና ሞይታ ኢሉ ስለ ዝሓስብ ከመይ ኢሉ ከምዚ ይፍጠር ኢሉ ሓቶ። ጋይስ ድማ ባዕሉ ሞርጎስ ምስ ተወልደት ንቤተሰባ ሰብ ኣይነግርን ኢሉ ተዛሪቡ ናብ ናይ ጥንታዊ ኣስማታዊ ሃይማኖት መራሕቲ ንሞርገስ ሓሊፉ ከም ዝሃቦም ይነግሮ። ኣብዚ ሕጂ ግዜ እዚ ድማ ካብኦም ተማሂራ ሞርገስ ኣዝያ ሓደገኛን ሓያል ኣስማታዊት ሰብ ኮይና ክትከውን ከም ትኽእል ደጊሙ ወሲኹ ይዛረብ ጋይስ። ንጉስ ነዚ እንዳሰምዐ ሞርጋና ብዛዕባ እዚ ጉዳይ ጠቕላላ ክትፈልጥ የብላን። ከምኡ ጥራይ ዘይኮነ ምናልባት ኣርተር ወደይ ናብ መጻወድያ ይኸይድ ክህሉ ስለ ዝኽእል ናብኣ በጺሑ ቅድሚ ምርኻቦም ብወተሃደራት ደሊና ክንረኽቦ ኣለና ይብል። ንጉስ ነዚ ምስ ሰምዐ ኣዝዩ እንዳሓረቐ ነዚ ነገር እዚ ሞርጋና ጠቕላላ ክትፈልጥ የብላን፣ ምኽንያቱ መሊሳ ኣብ ልዕለና ዝነበራ እምነት ክጎድል እዩ። ኣርተር እውን እንተኾነ ናብኣ ይኸይድ ኣሎ። መጻወድያ ኣዳልያትሉ ክትጸንሕ ስለ ትኽእል ምስኣ ቅድሚ ምርኻቡ ወተሃደራት ዋላ ሰዲድና ክንረኽቦ ክንክእል ኣለና ይብል። ኣርተር ካብ ኣልዓልናዮ በቲ ጫካ ሓሊፎም ኣብ ሓደ ገምገም ቃላይ ምስ መርሊን ይበጽሑ እሞ በቲ ቃላይ ሓሊፎም ተኺሎም ናብ ሓደ መንጫዕጫዕታ ማይ ይኣትዉ። ብኡ እውን በዓቲ ጸኒሑ ውሽጢ ውሽጢ ገይሮም ምስ ወጹ ብዘይተጸበይዎ መገዲ ኣብ ቅድሚኦም ኣዝዩ ዓቢ ህንጻ ኣረጊት ይጸንሖም። ናብኡ እንዳቐረቡ ምስ መጹ ኣብ ዕንጨይቲ ዝተሸኽለ ፋስ ይርእዩ። በቲ ኩሉ ኩነታት ኣዝዮም እንዳተደናገሩ ከለዉ ቃልካ ሓሊኻ ኢኻ እንዳበለት ሞርገስ ካብቲ ህንጻ ትወጽእ። ቀጺላ ዝኣዘዝኩኻ ነገር ከም ትገብር ኢኻ ተሰማሚዕኻ ነይርካ፣ ስለዚ ክሳድካ ኣብዚ ዕንጨይቲ ግበረለይ ኢላ ፋሳ ትሕዝ። ኣርተር ድማ በቲ ሃንደበታዊ ነገር ኣዝዩ ዋላ እኳ ተተደናገረ ቃል ኣትዩላ ስለ ዝነበረ ግን ሙሉእ ብሙሉእ ተዳልዩ ክሳዱ ይህባ። ንሳ ድማ ኣዝያ እንዳተገረመት ትምሕሮ እሞ ነዚ ሓቀኛ ተኣማንነትካ ሓደ ነገር ተመነ እሞ ግድን ክገብረልካ እየ ትብሎ። ኣርተር ድማ ናይ ኣዲኡ ጉዳይ ኣልዒላትሉ ስለ ዝነበረት ብዛዕባ ኣደይ ንገርኒ ኢሉ ሓታ። ንሳ ድማ ካብ ብኣፈይ ዝነግረካ ብኣካል ክትረኽባ ከማን ይሓይሽ ኢላቶ ሒዛቶ ንውሽጢ ገዛ ትኣቱ። ኣብ ተመሳሳሊ ሰዓት ኣዝዩ ዝተጨነቐ ኡተር ነቶም ወተሃደራት ብሕርቃን ክዛረቦም ይጅምር። ነጋየስ እውን ሞርገስ ብዛዕባ ኣዲኡ ንኣርተር ስለ ትፈልጥ ክትነግሮ እያ፣ ኣብ መንጎና ሓዊ ከተእቱ እያ ይብሎ። ብፍላይ ድማ ከመይ ኢሉ ከም ዝተወልደ ተነጊራቶ ከቢድ እዩ ክኸውን ይብል። ከምታ ዝፈርሓ ድማ ሞርገስ ኣብ ቅድሚ ኣርተር ማጂጋ እንዳተጠቐመት ምስ ኣዲኡ ከተራኽቦ ትፍትን። መርሊን ድማ ነዚ እንዳረኣየ ኡተር ነዚ ተፈሊጡ ጸገም ሒዙልና ከይመጽእ ይብሎ። ኣርተር ግን ምናልባት ኣቦይ ኣብ ልዕሊ ማጂክ ዘለዎ ኣረኣእያ ጌጋ ክኸውን ይኽእል እዩ፣ ኩሉ ማጂክ ዝጥቀም ንሕማቕ ዘይጥቀም ክኸውን ይኽእል ይብሎ። ሞርገስ እውን ኩሉ ስራሕ ኣወዳዲኣ ኣዲኡ ንኣርተር ኣብ ቅድሚ ዓይኑ ከም ትመጽእ ትገብራ። ኣርተር ድማ ካብ ዝውለድ ጀሚሩ ነዲኡ ርእይዋ ስለ ዘይፈልጥ ዓይኒ ንዓይኒ ምስ ረኣያ ኣዝዩ ይግረም። ኣዲኡ ድማ ምስ ረኣየቶ እንዳጎየየት መጺኣ ሓቒፋ ዓቢኻ ትብሎ። ኣርተር ድማ ክሳብ ሕጂ ኣብ ምግራም ኮይኑ ናትኪ ሞት ተሓታቲ ኣነ እየ፣ ኣነ ተዘይውለድ ነይረ ንስኺ ምሞትክን ይብላ። ኣዲኡ ድማ ትቕብል ኣቢላ ጠቕላላ ከምኡ ከይትሓስብ ናተይ ሞት ናትካ ጉድለት ኣይነበረን፣ ናይ ኣቦኻ ጉድለት እዩ ነይሩ። ናይ ቀደም ስለ ዝኾነ ግን ሕጂ ንግደፎ ትብሎ። ኣርተር ግን እቲ ሓቂ ክፈልጥ ስለ ዝደለየ ክትነግሮ ደጋጊሙ ይሓታ። ሽዑ ኣዲኡ ኣቦኻ ኡተር ፔንድራገን ናይ ፔንድራገን መግዛእቲ ብኡ ንኸይውድእ ኢሉ ወዲ ክህልዎ እዩ ዝምነ ነይሩ። ኣነ ድማ ኣብቲ ሰዓት እቲ ወዲ ይኹን ጓል ክወልድ ኣይከኣልኩን ነይረ። ሽዑ ኣቦኻ ነዚ ስለ ዝፈለጠ ንዓይ ከየማኸረ ናብታ ጠንቋሊት ነዌሜ ዝተባህለት ኸይዱ እሞ ብማጂክ ገይሩ ንስኻ ከም ትውለድ ገይሩካ። ኣነ ድማ በቲ ናቶም ሕጊ ህይወት ተሂቦም ህይወት ስለ ዝወስዱ ንስኻ ተወሊድካ ኣነ ድማ ሞይተ ኢላቶ። እዚ ነገር እዚ ግን ኣነ ምስ ነገርኩኻ ጠባይካ ከይትቕይር ከም ቀደምካ ኩን ኢላቶ ብማጂክ ከም ዝተወልደ ምስ ሰምዐ ካብ ቅድሚኡ ትስወር። ኣርተር ድማ ኣዝዩ እንዳሰንበደ ንሞርገስ ምለስያ ዋላ እኳ ተበላ ሓንሳብ ተዓጽዩ እቲ ማዕጾ ጠቕላላ ኣይክትምለስን እያ ሕጂ ደጊምካ ኣይክትርእያን ኢኻ ትብሎ። ግን ኣዝየ ሓዚነ ናይ ኣቦኻ ክሕደት ብኸምዚ መልክዕ ብምስማዕኻ ኢላቶ ትኸይድ። እዚ ሓቂ እዚ ብማጂክ ከም ዝተወልደ ድሕሪ ምፍላጡ ግን ኣዝዩ ስለ ዝተቖጥዐ ፈረሱ ሒዙ ተቐላጢፉ ንካሚሎት ይምለስ እሞ ንጉስ ኡተር ኣበይ ኣሎ እንዳበለ ክደልዮ ይጅምር። ዓቢ ሽግር እዩ ክፍጠር ዝመስል። ምስኡ ዝነበረ መርሊን ከይተረፈ እቲ ዝሰምዖ ኩሉ ኣዝዩ ኣገሪምዎ ከሎ ምስ ጋየስ ስለ ዝተራኸቡ ኩሉ ነገር ሓቂ ምዃኑ የረጋግጽ። መርሊን ኣዝዩ እንዳሓረቐ እዚ ኩሉ ማጂክ ተጠቂሞም ኢሉ ሰባት እንዳቐተለ ንባዕሉ ማጂክ ተጠቂሙ ይፈልጥ እዩ እምበኣር ንጉስ ኡተር ኢሉ ናይ ኢዱ ክረክብ ኣለዎ እንዳበለ ይሕንሕን። ጋየስ ድማ እወ ጽቡቕ ኣለኻ፣ እንተኾነ ግን እቲ ሓቂ ኣርተር ተፈሊጡ ነገራት ጽቡቕ ከም ዘይከውን ስለ ዝተረድኣኒ እየ ሱቕ ኢለ ይብሎ። ኣርተር ቀጥታ ናብ ኣቦኡ ይኸይድ እሞ ኩሉ እቲ ዝሰምዖ ሓቂ ዓው ኢሉ ክዛረብ ይጅምር። ኡተር ድማ ነቶም ወተሃደራት ኣውጺኡ ወላ ሓደ ከይኣቱ ይኽልክሎም። ቀጺሉ እውን ሞርገስ ዝበለትካ ኩሉ ነገር ሓሶት እዩ እንዳበለ ንኣርተር ክኽሕዶ ይፍትን። ኣርተር ግን ኣዝዩ ሓሪቑ ስለ ዝነበረ ንስኻ ባዕልኻ ኢኻ ብሰንኪ ማጂክ ነደይ ቀቲልካያ። እዚ ከይኣኽለካ ኸኣ ኣስማት ተጠቂሞም ማጂክ ተጠቂሞም እንዳበልካ ሰባት ትቐትልን ተበሳብስን። ኣዚኻ ፈታዊ ነብሱ፣ ሓሳዊ፣ መደናገሪ፣ ጉቡዝ ኢኻ ብሎ ነቦኡ። ኡተር ድማ ወዱ ብሕርቃን የዋርዶ ምህላዉ ምስ ተረድኦ ከመይ ኢልካ ካብ ናተይ ንላዕሊ ናይ ሓንቲ ጠንቋሊት ቃል ኣሚንካ ከምዚ ትብለኒ ይብሎ። ኣስማት ገይራ እያ ኣታሊላትካ ዘላ። ኣነ ድማ ጠንቆልቲ ዝቐትል ነዚ ናትና ግዝኣት ክሕሉ እዩ እምበር ጨካን ስለ ዝኾንኩ ኣይኮነን። ከም ኣቦኻ ርኢኻኒ ኸማን በገባብ ክትዛረበኒ ይግብኣካ ብሎ። ኣርተር ድማ ክሳብ ክንደይ ከም ዝሓረቕኩ ኣይተረድኣካን፣ በዚ ኸማን ትግረም ኣለኻ ኢሉ ክሳብ ሞት ከማን ክንዋጋእ ኣለና ኣነን ንስኻን ብምባል ጓንቲ ናይ ኢዱ ናብ ኣቦኡ ይድርብዮ። ኡተር ድማ ብስንባደ ዓይኑ እንዳፈጠጠ እንታይ ትኸውን ኣለኻ? ዝመጸ ይምጻእ ምሳኻ ምስ ወደይ ኣነ ኣይቃለስን ይብሎ። ኣርተር ግን ነብስኻ ተዘይተኸላኺልካ ዋላ ሞት ኣይግድሰንን ይበል ኢሉ ሰይፉ ኣውጺኡ ናብ ኣቦኡ ወስ ክብል ይጅምር። ኣቦኡ ከይፈተወ ክከላኸሎ ጀሚሩ። ብኸምዚ ብንእሽተይ ዝጀመረ ኣብ መንጎ ክልቲኦም ዓራቒ ዘይብሎም ከቢድ ባእሲ ተላዒሉ ከሎ መርሊን ተቐላጢፉ ናብቲ ኣዳራሽ ገጹ ይመጽእ እሞ እቶም ወተሃደራት ናይ ንጉስ ሓለውቲ ግን ምእታው ስለ ዝኸልእዎ ክልቲኦም ኣብ ውሽጢ ይቃለሱ እዮም ዘለዉ። ነንሕድሕዶም ከይቀታተሉ ኣእትውኒ ኢሉ ከም ዝኸፍትሉ ይገብር። ልክዕ መርሊን ክኣቱ ከሎ ኣርተር ነቦኡ ስዒርዎ ክቐትሎ ሰይፊ መዚዙ ውሑዳት ሰከንዳት ምስ ተረፈ ስለ ዝመጸ መርሊን ንኣርተር ብፍጹም ከይትውዕሎ፣ ከምዚ ተጌርካ ኣደኻ ስኢንካ እንዳተጠዓስካ ኣቦኻ እውን ክትስእን ኢኻ። እቲ ኩሉ ዝረኣኻዮ ድማ ሞርገስ ኣስማትን ማጅግን ተጠቂማ እያ ኣታሊላትካ። እታ ትዛረበካ ዝነበረት ሰበይቲ መንፈስ እምበር ናይ ብሓቂ ኣዴኻ ኣይኮነትን ንብሎ። ቀጺሉ መርሊን ስለ ዘየስተውዓልካላ እምበር ሞርገስ ባዕላ እያ ማጅግ ተጠቂማ ክትዛረበካ ትፍትን ነይራ። ናታ ድሌት ድማ ንስኻ ሓሪቕካ ከም ዝዘለኻዮ ክትከይድን ምስ ኣቦኻ ተባኢስካ ክትቀትሎ፣ ሽዑ ናትኩም ግዝኣት ክፈርስን ክበርስን እዩ ድሌታ። ኣርተር ዘረባ መርሊን ንእሽተይ ክሕዞ ስለ ዝጀመረ ናብ ኣቦኡ ኣፍጢጡ እንዳጠመተ፣ ብናይ ኣደይ ሞት ናይ ብሓቂ ንስኻ ዲኻ ተሓታቲ? ኢሉ ሓቶ። ኦተር ኣቦኡ ድማ ብፍጹም ኣነ ሕማቕ ኣይገበርኩዋን፣ ነደኻ የፍቅራ እየ ነይረ። ኣብ ልዕሊኣ ሕማቕ ነገር ክፍጸም ከሎ ድማ ሱቕ ኢለ ኣይምረኣኹን ነይረ ብሎ። ኣብዚ ግዜ እዚ ኣርተር ቀስ ብቐስ ናብ ርእሱ ተመሊሱ ካብ ሕርቃኑ ይረጋጋእ። ሽዑ መንጎ ኩላቶም ሰላም ኣውሪዶም ኣርተር ኣብ ክፍሉ ከሎ ንሪኦ እሞ መርሊን መጺኡ፣ ኣርተር ሎማዓንቲ ብመገድኻ ሓደ ነገር እየ ተማሂረ። ማጅግ ዝጥቀሙ ሰባት ኩሎም ሓደ ጥዑይ የብሎምን፣ ኩላቶም ኣዝዮም ሓደገኛታት ምዃኖም እየ ተረዲኤ። እዚ ክርዳእ ስለ ዝገበርካኒ ካብ ልቢ እየ ዘመስግነካ ብሎ ንመርሊን። መርሊን ድማ ሓደ ካብቶም ማጅግ ዝጥቀሙ ሰባት ቀዳማይ ንሱ ስለ ዝኾነ ነቲ ምስጋና ዕረ እንዳጠዓሞ ይቕበሎ እሞ ንገዝኡ ምለስ። መሊሱ ገዝኡ ምስ ኣተወ እውን ንጉስ ኡተር ኣብኡ ይጸንሖ እሞ ኣብ ልዕሊ ማጅግ ንምጥፋእ ነካይዶ ዘለና ጻዕሪ ኣብ ጎንና ብምዃንካ ኣዝየ ኮሪዐልካ መርሊን። እንተኾነ ግን ኣብ መንጎይን ኣብ መንጎ ኣርተርን እንታይ ከም ዝተፈጥረ ርኢኻ ኣለኻ። ናብ ዝኾነ ሰብ ተዛሪብካ ተመሓላሊፍካዮ ኣብ ኣደባባይ ከስቅለካ ኢሉ ፈራሪሕዎ ይኸይድ። ወሪድዎ ዶ መርሊን? እታ ኣስማተኛ ሞርገስ ድማ ኣብቲ ናይ ክርስትያል እምኒ ኣብ መንጎ ኩሎም ሰላም ከም ዝሰፈነ ሪኣ። ዝሓሰበቶ ስለ ዘይኮነላ ኣዝያ ክትሓርቕ ኮላ ርኢና። መርሊን 21 ክፋል ኣብዚ ትውድእ። ከመይ እሞ ተኸታተልቲ፣ መርሊን ትቕጽል እያ። ትፈትውዋ ዘለኹም ሰባት ላይክ ኣይትረስዑ። ከምኡ ድማ ናይዚ ቻነል ናይ ወትሩ ተኸታተልትን ጀምዓ መርሊንን ክትኮኑ ሳብስክራይብ ምግባር ኣይትረስዑ። ኣብ ዝቕጽል ፓርት ክሳብ ንራኸብ ሰሰናዩ።